أمنك نسألك زينا سوك كان جنك إجنت كان لسمك قدس إساجد لك أزلك إساجد كل بركولك يتكنى كل لسان أنت وت أملاك أمالك وأجزي أجاس ونقصان جس أملاك أنت لكل زسكا ولكل زنفس نتيوا كان نبى كما مهارنا قدس ولك كان زي بلا أنت مسوس تصلي كما زبالو بمحروتي حرنا بساهلي سهلنا قصي برهلنا حتياتنا قريبة لنا كبيت كريستيان زرحاقي يقربلنا نتوما بيت كريستيان لما لا لسنا مقبارنا كان حالنا زي الله سبحانه علوت وابانا كنت تبدل مسجانا حتبرنا صلي بسماياتنا السماء تنبر ربنا سمك يقدس مجسترات مسا فقد كان تعب السماء يقوم دمام دريكون نعلت مقبنا لما هبنا نحن نزودلنا بدلهم كم زحدقنا لهم بدلنا نعسانا ندقلنا كب كفاد احنا نامبرا فتنا يتأتونا من قسن حيلين كبرن نزل عالم نتكايما أمين وزت يا مريم بنا قدس جبريل ملا سلام تا سلام لك لخو حلنا خي دنقلي خي بسقا خون دنقلي خي عدي جابي هرسوات قويتا سراوي سلام لك لخو نسخي كاب أنس برغتي خي فركر سغم برخيو أو ملتا تسقا جابي هر مساخيو أو فستي داسي بالكي حتى يتناصر يلنا نفتو ودخي يسوس كريستوس من تانا محرات لمن لنا أمين يفتح ويسر ومدهنين يسوسنا كهنا حتيات وهب الزهدان حواري السلطان زهبوا ما زبوت عزت رغيكم زلهم أبوتاتي كهنا يقونات نكون سوس أقل قد صوبتنا نستن أوداتنا حتياتكم فتحات النصوحات كنون من قصة سمايات الواحد يقولن يقول عصر دخل التجديد زيرو مهار النفس يوم هرنكس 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 هو أبوي كان قدس صلوات كذكرني زحلف محرنا بزمص حلونا بأفون منفس قدوس بأنت اجزيتنا مريم مهارنا كريستوس مال عصر تغلت بأنت اجزيتنا مريم كريستوس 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 بأنت اجزيتنا مريم مهارنا كريستوس بأنت اجزيتنا مريم هرنكسوس بأنت اجزيتنا مريم هرنكسوس بأنت اجزيتنا مريم مهارنا كريستوس إذا ساعة زيها من بارسقا قويتنا إيس كريستوس أم قبرن ما فصمتا ساعات معرتن إيا كم وندك أسام سالمس سلزخنا كم ودعتا قزي عدم سبت قصر نقبار سنة محرن أملاخ أبون قويتانا أملاخنا مدحنان يسوس كريستوس ستيرنا ردينا نعقبنا تقبلنا رحرهنا دقفنا كسب ذا سعزي أو نابسحنا يمنا مسكنا لنا حجو النعو بذا قدس سألت زي أنا بكل زمن هوتنا نعو بنفرح فتصم سلام كعقبنا نخلو زملخ زي أبيهر أملاخنا نلمنه وقويتانا زي أبيهر كله تملخ أبون قويتانا أملاخنا مدحنان يسوس كريستوس لعل كل كنتات من تغل كنتاتنا وش تغل كنتات مسكنا كألنا سلسة كان نزرد كان نزعقوب كان نباهم سلس تقبل كان سلز رح كان ندقف كان نكسب ذا سعزي أو سلز بصح كان نمسك كألنا ومفكر سب كابت السنيات كان حتى تنلمننا لنا أبزاك قدس على تزيان أب كل زمن هوتنا أنا عخاب مفرح بفتصم سلامكم مهبنا كل قناعة كل فتنان كل جبر سيطان مخروخ فأسبات حبو انقهدن هنا من الصلاة وقيتا خابيا رحو خاب كل حزب خان كاب زوريا زلنا يوبوتان أرحو كل سنيات زدل نقرن عدلنا مخنيات السخاء خاتمنن انقربيتن كل حيل صلاة انكرق السلطان ذهب كان هاب كل غفاد حنا نبالهنا نبرنا فتنا يتأتونا بتحد ودخا قويتانا أملخنا مرحنان إيسوس كريستوس من تفقر سبيل وزقبرت أقان محرة مساخة معرم الزخون وهاب هيوت منفس قدسن كبرن قرما وداسين أملخون لو من كل ساعة نزل ألم نعخا يخون آمين أمين. ناين السحاء مزمور 51 وأملاك مثال خام حرني خم تعري راقا بساي دمسس كاب أبساي تصبيك حسبني كاب حتياتي وين أسرني أنا أبساي فلت اللهم حتياتي كل جزيب قدم أيوب زربا خاص عاد بفردخان صون كاتر كبسي أنا ناخات راي بدلكو أبقني خا كي قبركو نوب أبسات ولدكو نك أبا حتيات أنا ستني
نون حقا وشتي قتل اليو أحبابون طوب محرني من تغصرس بسمع الزاطريني كبرر كسعودو صبني تنزغت قد كان ين عصم تحقوسات باتان حقوسنا اسمعني قد كاب عطيتكم له نبزل أبا سايون دمسسو أملاق صوري اللي بفطر اللي سنو منفس كاوشتي حدث كاب قد كايد دربيني حقوس مدحان كامل سلي بفقادة منفس وندقفني ما قد خان مفرس غمرهم إيه حتى أنا بخاكم لسو أملاق مدحاني كاب عدادة ما نقفني لساني نصيب كهال الكتب له يا قويتا في مسكانا خنا قرس خنا فريك فت مسوات بهب بلكاني تزي كون اسم قرب كل كانرن مسوات مرارايت وقوني خم مسوات أملاق صور منفسي وأملاق نسورن كت دبايتو نقوني خان سيم تصقخ سناي قبر الله مكاتي أطير سيالي ونددا شو مسوات صدقي بزحر مسوات بملو مسوات بهك بلكايو شو عم مسوي خارح قرب الكايو محلي اللويا صلوت قزيا دقاس نكرسو نقسين أملاقين مسكانا قرب اللو عطياتيك حد قال لك لمنو آمين. اللي هو تسمع لنا مزمور داويت مبل 230 أبونا أبو ملاك السلام كتصلي لنا يوم مزمور داويت مبل 230 حدن أبونا أبا قومس كتصلي لنا يوم مزمور داويت مبل 230 كلتن ممهر تخلو كتصلي لنا يوم مزمور داويت مبل 230 سلستن أدينا إلسابيت كسلكن كتصلي لنا إخن مزمور داويت مبل 230 سلستن مزمور داويت مبل 234 أنا كتصلي مزمور داويت مبل 237 دكتور صقاب كتصلي لنا إخا مزمور داويت مبل 238 ماما بري تصلي لنا أخي مزمور داويت مبل 241 حفتنا لولا تصلي لنا أخي ممهر سارة نتحن تعليخن مزمور داويت مبل 240 كلتن ماشي ماما رزقت مزمور داويت مبل 246 ممهر تخلو مزمور داويت مبل 247 ماما بري داويت مبل 248 عاول كتصلي لنا ماما بري تسمعن اندحر حليخي مزمور داويت مبل 248 عاول كتصلي لنا الرشي سمعك الله ودي كده اللي الله عارف 248 الله ودي 248 ፍጥረት ኩሉ ንእግዚአብሔር የመስገን ሃሌሉያ እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእክቲ አመስግንዎ ብዘለኩም ሰራዊት አመስግንዎ ኣትን ፀሓይን ወርሕን አመስግንኦ ኣትን ብርሃት ከዋክብቲ አመስግንዎ ኣቱም ናይ ሰማያትን ኣብ ልዕሊ ሰማያት ዘለኩም ማያት አመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር አመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከኣሃቦም ንእግዚአብሔር ካብ ምድሪ አመስግንዎ ኣቱም ገበላት ባሕሪ ኣማዓሞቕ ኩልኩም ኣቱም ሓውን በረድን ኣሰሓይታን ግመን ቃሉ እተስልጥ ህጎበላን ኣቱም ኣኽራንን ኮረቢትን ኩልኩም ፈረይቲ ኣእዋም ጽሕድታትን ኩልኩም ኣራዊትን ኩላትኩም እንስሳ ለመም እትብሉን ነፈርቲ ኣዕዋፍን ነገስታት ምድሪ ኩላትኩም ኣህዛብ መሳፍንቲ ኩላትኩም ፈረርቲ ምድርን ኣጉባዝን ጎራዙትን ዓበይትን ምስ ናእሽቱን ስሙ በይኑ ልዑል እዩ ግርማኡ ኣብ ልዕሊ ሰማይ ምድርን እዩ እሞስም እግዚአብሔር የመስግንዎ ንህዝብን ቀርኒ ኣልዓለ ስለዚ ኩሉ ቅዱሳኑ ደቂ እስራኤል
إتي زي قربو حزبي مسكونة الله هللويا امين هللويا آمين هللويا آمين الهوات ወንጌል መምህርና ሉቃስ ካብ ዝፀሓፎ በረኸት ጸሎቱ ምስ ኩልና ህዝበ ክርስቲያን ይኹን። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ ዝጻድቕ ንኣምላኽ ዝፈርሕ ንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ወለዱ ናብ ቤተ መቕደስ መፁ። ነቲ ህፃን ኢየሱስ ከም ስርዓት ሕጊ ክገብርሉ ምስ ኣተዉ ስምዖን ድማ ቢዳ ሓቆፎ ንኣምላኹን ከም ዝናበለ ኣመስገነ። ኦ ጎይታይ ነቲ ንኣሕዛብ ምግላፅ ብርሃን ህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻየ ምድሓንካ ዓይንተይ ካብ ረኣያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኦ ክርስቶስ ኣምላኽና ምስጢራ عليه تسمع ኣብ ክፍልታት ጸሎት ኣዴና ኤልሳቤጥ أبيت الرحيم ንሆ ኣብ ቅድሚ ትቕንዕ ፈራዲ ክቐውም ተዳልየ ኣለኹ። كفلتات صلوت إنه أب قدم إتي قنع فرادي كقوم تخدالي الله إتي أب مججاي زحالة أدمي نخونانين نفردن وسلزخوني بزحي هاتياتي رعدن انقطقطن الله جنكي نفسي جينا أب مريت تنبري كاب هاللغس تنسحي مخنياتو مريت أب مقابر عودشون إيو أموت كأد ذكرو يلبون أب جهنمون دمسكونو يلبون أمو كابدك تهكيد تنسيكي نام مدحنكي بنسحة أو أملاخي محارنن أدحنن اندابلكي تمحت أني سبهات لأب وولد ومنفس قدوس هذا أملاخ أمين يغني لي ኣሜን እንሰብክን ዶክተር ጽጋብ መዋዕል ሰብ ዘይውዳእ መራከም يمسهم موال سب زي ودا إذا عالم زي نزل عالم زنبر أنت زخون سي نفسي نتصل زخونة مخنيات محلو كنيرو جن كأتي صيو زخونة تكبارات كن تحمق كيكن أكمتي حقيني بمستغلع أبعارات حاتيات تستحخي بتشلال تنيان كدعن سقاخ خلق انتاي تتهبي ملسي وكريستوس أملاخي بتي عزيزة فردخا سنبد نتزل على ما فردخا انبركاخ اتي ملكتواني تبراو أو برهان كا انقد أرلخو أنا حسهم دنوس أب عراتي دكي سزلخو أب هيوتي ون زي قدو زخونكو نايتي تقبل أرز أبنت بمبساد أفل بيننا وقعكو أو أملاخي أنا قبنين يمو في أرب للي يبلع لخو ينزل وزل فني ولا علم أمين ኣሜን ማማ ብረይ ኦ ንጽሕቲ ድንግል ማማ ብረይ ተሰምዕኒ እንድሕሪ ሃሊኺ ኦ ንጽሕቲ ድንግል ክትጽሊልና الشهر ونتهت دنجل نبارخي يتقلطف إلال رديئتكي زرقحي نتي أبر حلنا كم معبل زقامات الكفو حساب كبير حقيو نتي حممتي نفسي بخنت النت أزي هلواتات أفي وقالومو نبتقولت كن من نقاحنا بقسيا مخنياتو نسخي كآليتن محرة التهب علي تأدن إخي أدن من هوت نقسين أملاخين قويتا يسوس كريستوس تصفاي إخا أمين أمين ኣሜን ሃፍትና ሉላ ኦ ጎይታ በዛ ለይቲ እዚኣ ንዓሞ በዚ ሓጢኣት ክንሓድር ሓልወና آمين حرك كلاتكم كمين سيهم سدرابيت مدهنالم او قويتا بزاليت زيان عمو بزي حادث كحادر حلون
ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ ንዘለኣለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ኣዒንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋን መግቢ እትህቦም ኦ ኣምላኽና መድሓኒናን ኦ ተስፋ ኩሉ ወሰን ምድርን ስምዓና ኦ ጎይታ ንስኻ ኢኻ ካብ ዓለት እዚ ንዘለኣለም ተድሕነናን ትዕቁበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃረና ኦ ጎይታ ብሩኽ ኢኻ እሞ ሓቅነትካ ረዳእና ኦ ጎይታ ብሩኽ ኢኻ እሞ ክብርኻ ኣብርሃልና ኦ ጎይታ ምሕረትካ ንዘለኣለም ይነብር ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆቢ ስለ ዝኾንካ ኣይትንፀገኒ ኦ ጎይታ ንዓኻ በዲለየ እሞ መሓረኒ ነፍሰይ ኣድሕና እንዳበልኩ እፅላ ኣለኹ ኦ ጎይታ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ሂወት ኢኻ ብብርሃንካ ድማ ኢና ብርሃን እንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትመፅእ ፀጋን በረኸትን ምስጋናን ብሓቅናትካ እዩ ኦ ኣምላኽ ኦ ቅድሚ ዓለም ዝነበርካ ንዘለኣለም እትነብር ዘለኻ ኣቦን ወልድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ኩሉ ሰዓት ንዘለኣለም ኣሜን ንዘለኣለም ዓለም ኣሜን ኦ ልዕሊ ኩሉ ጎይታ ብኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ኣብ ፀጥታ ሓቅነትካ ድማ ለይቲ ለይቲ ኣዘንኩ ኣሜን አሜን ቃለ ሕይወት ተስማዕልና ማማረ ዘነት ውዳሴ ስሉስ ቅዱስ شكرا يمسيكم بسم መንፈስ ቅዱስ አዳም ውዳሴ ስሉስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ሞታንን ክፈርድ ከም ብሓድሽ ክመፅእ ኦ ጎይታ መሐረና ምስጋና ንቦ ወድን መንፈስ ቅዱስን ሎሚ ኩሉ ሰዓት ንዘለኣለም ዓለም ኣሜን ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ከደገልና ኦ ጎይታ በደልና ይጸብጽበልና ኦ ጎይታ አበሳና ይቅርበለልና ኦ ጎይታ ንሕሙማት ህዝብኻ ብፅሓዮም ምእንቲ ትቅዱስም ካልካ ፈውሶም ኦ ጎይታ ነቶም ዝመቱ ቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ዓርፍ ኦ ካብ ኃጢአት ዝዝኾንካ ጎይታ መሐረና ኦ ካብ ኃጢአት ዝዝኾንካ ጎይታ ርድኣና ልማነና ከዓ ተቐበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ እሜን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ኦ ጎይታ ብቑዓት ክበረና ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዘሕደግናሎም በደልና ንወሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ኃይልን ክብርን ንዘለኣለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ሕልናኸ ድንግል ኢኺ ብስጋኹ ድንግል ኢኺ ኣደይ እግዚኣብሔር ፀባዖት ጎይታ ሰራዊት ሰላም ለክ ኣለኹ ንስኻ ከዓ ንስ ብርክቲ ኢኺ ፍረ ከርስኹም ብርኺ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስህቲ ደስ በልኪ ኃጢአትና ክሰርየልና ናፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን አሜን ቃለ ሕይወት ተስማዕልና መምህር ሳራ ምስጋና ንቅድስት ድንግል ማርያም ክትጽልይልና መምህር ሳራ ተሰምዕኒ እንድሕር ሃሊኺ መምህር ምስጋና ንቅድስት ድንግል ማርያም ክትጽልይልና ኣራይ እምበኣር ማማ ህይወት ሬድ እንድሕር ሃሊኺ ጥዕመከ ተኮይኑ ምስጋና ንቅድስት ድንግል ማርያም ክትጽልይልና እሺ ከመይ ምስኹም ኩልኹም ዲያቆን አሜን ድሕሪኣ ደላ ምእንቲ ሃይማኖት ድማ ኣዴና ኤልሳቤጥ ክትዳለዋ ምእንቲ
ምስጋና ንቅድስቲ ድንግል ማርያም ኦ ቅድስቲ ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢኣትና ክሓድገልና ናብ ፍቕር ወድኺ ጸሎትና ዓርግልና ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢኣት ነፍስና ሓዲጉ ክምሕረና ናብ ጎይታና ለምንልና ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ክጽግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ኣነ ኣማኒኤል ኣምላኽ ዝወለድክልና ቁርዓት ዘርኢ ሰላምታ ነቕርበልኪ ኦ ድንግል ብጎይታ ኢየሱስ ክርስቶስ ዝተኣመነት ኣማላዲት ሓጢኣት ምእንቲ ክሓድገና ዘክርና ኣሜን ተስማዕልና ኣዴና ኤልሳቤጥ መተው ጸሎት ሃይማኖት መእተዊ ጸሎት ሃይማኖት ኦ ኣደ ሓቀኛ ብርሃን ንኽብረኪ ኦ ቅድስቲ ድንግል ወላዲት ኣምላኽ መድሕን ዓለም ስለ ዝወለድክልናን መጺኡ ከዓ ንነፍስና ስለ ዘድሓንናን ነመስግነኪ ኦ ጎይታናን ንጉስናን መድሓኒና ኢየሱስ ክርስቶስ ክብሪ ንዓኻ ይኹን ምስኻ ንሓዋርያት ሞገሶም ንሰማዕታት ኣኽሊሎም ንጻድቃን ዕለልታኦም ንቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመለኮቱ ስሉስ ቅዱስ ነብስር ንሰግደሉን ነኽብሮን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና ኣሜን ቴንኪዩ ይቐኒየለ يقول وديك كان بمخيلي وين فيجي وين دحرك ترمي ዓራይ ጽቡቕ ናይ ሃይማኖት ጸሎት ዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ ኣምላክ ብእግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልዲ ኣብ ዋህዱን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይኩ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድህነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ኣመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳን መጽሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሞታት ተፈልዩ ተንስአ ብክብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንሕያዋንን ንሙታንን ክፈርድ ብክብሪ ክመጽእ እዩ ንመንግስቱ መወዳእታ የብሉን ጎይታን መህወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተናገረ እዩ ልልኩሉ ናይ ሓዋርያት ጉባኤ ብዝኾነት ብሃንቲ ቅድስት ቤተ ክርስቲያን ንኣምን ኃጢአት ንምስትስራይ ብሓንቲ ጥምቀቱን ንኣምን ትንሣኤ ሙታን ንዘለዓለም ዝመጽእ ህይወቱን ተስፋ ንገብር ኦ ጎይታ ጸሎትና ሰሚዕኻ ኃጢአትና ደግን ኣሜን ክሪያላይሶን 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 ክሪያላይሶን
كريالايسون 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 قالي وتسمع لنا ايفون إلك آتي غدا لقي ويحفتنا فرويني ويحفتنا سنايت نتسا تخونكن عدل كهبكن تدي كوينو نتسا تخونكن علو ملكة كبير علي هراي نتسا تدي هاليخي أبونا بكش تسفوم قدوس كتسليلنا ቅዱስ እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣትን ወንኩሉ ትመልኽ እግዚአብሔር አቦ መሐረና ወጎይታ ሰራዊት አምላክ ኃይልታት ምሳናኹን ምክንያቱ ኣብ ግዜ ሽግርናን ጭንቀትናን ብዘይከኻረዳ የብልናን ወአምላክ አባና ሕደር ንበደልና ይቅረታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ምፍላጥ ብዘይፍላጥን ዝሰርሕናዮ ስውርን ጉህድን ዝኾነ ሓጢኣትና ምንትቲ ኣብ ልዕልና ዝስመ ቅዱስ ስምካልካ ጎይታ ይቅረብ በለልና ጎይታ ከም ምሕረትካ ዳእምበር ከም ተግባርና ኣይኹን أملاكنا وأقوبك سانه بك رأتك أملاكنا وأقوبك ما بسانه وقويتا بقعات برنا مسقانا خمزيلنا خنصلب سمايات تنبر أبونا سمكاي قدس منقصات امسا فقد كان طاب سماي كم دمام دريكون علات مقبنا لما هبنا نحنا نزودولنا بدلهم كم زحدقنا لهم بدلنا نعسانا ندقلنا كبفاد احنا ننبر فتناي تأتونا منقصن حيلين كبر نزل عالم نتكايما أمين أوزت يا مريم من هاي قدس جبريل ملا سلام لك كله حلنا خدنقلي خي بسقاخون دنقلي خي الدجاب يرتباوت قويتا سراوي سلام لك كله نسخكان السبرختي خي فركر سغم برخي ومليت تسقى جاب هير مساقي اوفست الدسوالكي حتى ناصر يلنا نفت ودخي يسوس كريستوس من تانا محرت لمن لنا امين ابا يستشفى من اين الساعه صلت أنا سحات الله أوجيتا أرضا معك تزيام أبكر ميها بتجبار يكون بقال بحساب يكون بكل حواساتنا لحتى أنا يو نسخار ورون مفكر سبن سلزقن كا من تيجي قدوس سمكايلكا تعرقنا حدا قلنا أملاح بسلام كن حد بسلام أويت ليتها بنا أبدانا يدكاس جزينا كاب كل جنكات ناس أكبرنا كاب كل غباء كاب كل فتنات لأن حلونا ناي سلام ملاخ كلا أخلنا بسجان بدهنا مفكر سلزقنا حد ودخا ويتعنانا ملاخنا بدحنا يسوع كريستوس إتي بؤون مسؤون كبرن وداسين كرمان زلكا معرفة مزغنا وهذه ود منفس كرسن مسجانا يقبعكا الجنزل عالم آمين دحر نفس وكف سعزز إلا صلوت أو قويتا محرنا محرت كاونا بزحالنا أو أب نفس وكف ساعة جزين أب سماين مدرن بخبر سجد الكاكروسوس برهنتهم أنا قدامهم حتياتنياتات ونتمحر نحات ابن السحات مليسو به واتكنبرن برموتو زيت دلي من تصبيهم زولو تسفى سميات برخبو نخلهم نابد حنة تعدم وقويتا أبزا ساعات زيان أب كل ساعاتات لما نتقبل هيوتنا كان علنا تأزازات كحن قبر مرحنا منفسنا قدس سقانا حساباتنا ننصه
تمنيتنا ونسمر حمامنا فوس عطياتنا حدا قلنا هاب كل خفوق حزنن سقيات بردأنا بهلو إنهم كن عقب بقدسان ملأختها حلونا نا وهدت امنت كان من رحم انتي نابت زي مرمرن زي وسان فلتت كاهم بس عدلنا نسخان زل عالم بروخي خام امين آمين. بغعات كبرنا بمسكانا خمزي إلنا خنصلي أب سمايات سمايات نبر أبونا سمك يقدس منقصات تمسا فاد كانت أب سماي كم دمام دري يكون نعلت مقبنا لما حبنا نحن نزبدلنا بدلهم كم تحدقنا لهم بدلنا نأوسانا دقلنا كوكفاد حنا نمبر فتنا يتتولنا من قسن حيلين كبر نزل على منات كايما أمين وزت يا مريم بنا قدس كبريم ملا سلام تا سلام لك اللخو احنا خدنقليخي يسقاخون دنقليخي عدي جابي هرصباوت كويتا سراويت سلام لك اللخو نسغي كابا نسبرغتيغي فركر سغم برغيو أملتا سقا جابي هرمساغيو وفستي دس بلكي حتى يتناصر يلنا نفت ودخي يسوس كريستوس من تانا محرات لمن لنا أمين كبرين مسكانان እግዚአብሔር አምላክና ይኩን እግዚአብሔር ይቀበሎ እግዚአብሔር ስማዓና ተረፈ ግዚያና ድማ አምላክ ምሳና ይኩን امين آمين. امين ቃሌ ወተስማዕልና ኣምላኽና ጸሎትና ሰሚዑ ምሕረቱ ይለኣኸልና ካብዚ ብምቕጻል ከም ፍቓድ እግዚኣብሔር ንሎሚ እንሪኦ ዕለታዊ ትምህርትና ብመምህርና መምህር ተኽሉ ዝወሃበና ትምህርቲ ናይ ሎሚ ቀዳመይቲ መልእክቲ ጳውሎስ ናብ ሰብ ጢሞቴዎስ ምዕራፍ 2 ክንርኢ ኢና መምህር ተኽሉ ክሳብ ዝዳሎ ነተን ንባባት 2 ካብዚ ጉባኤ ከተንብቡልና ኢኹም መምህር ትምኒት እንኳዕ ብሰላም ኣተኺ ቀዳመይቲ መልእክቲ ጳውሎስ ናብ ሰብ ጢሞቴዎስ ምዕራፍ 2 ካብ ቁፅሪ 1 ክሳብ ቁፅሪ 7 ከተንብብልና ኢኺ ቅፅል ኣቢልኪ ሃፍትና ረወይኒ ነፃ ትኾንክ ማለት እየ ነፃ ተደይሃልያ ከዓ ሃፍትና ሉላ ካብ ቁፅሪ 8 ክሳብ ቁፅሪ 15 ክሳብ መወዳእታ ከተንብብልና ይኽእል ድሕሪ መምህር ትምኒት ናባኺ حراشي تمام سيكون እግዚአብሔር ቀዳሚት መልእክቲ ጳውሎስ ናብ ጢሞቴዎስ ጳውሎስ በትእዛዝ ኣምላኽ መድሓኒና የሱስ ክርስቶስ ተስፋናን ናይ የሱስ ክርስቶስ ሃዋርያ ናብ ጢሞቴዎስ ብእምነት ናይ ሓቂ ወደይ ካብ እግዚኣብሔር ኣቦናን ካብ ጎይታና የሱስ ክርስቶስ የሱስ ጸጋን ምሕረት ሰላምን ንስኻ ይኹን ካብ ናይ ሓሶት ትምህርቲ ምጥንቃቕ እቲ ናብ መቄዶንያ ክኸይድ ከለኹ ገሊኦም ካልእ ምሁሮ ከይምኽሩ ወይስ ናብ ፅውፅዋያትን መወዳእታ ናብ ዘይብሉ ቁፅሪ ወለዶታት ከየድህቡ ክትእዝዝ እዚ ኣብ ክንዲ እቲ መምህር ትምኒት ኣቤት የቕሬታ ምዕራፍ 2 ሒዝኪ ኣለኺ ቀዳመይቲ መልእክቲ ጳውሎስ ናብ ሰብ ጢሞቴዎስ ምዕራፍ 2 ኢና ዘለና ቀዳመይቲ ጢሞቴዎስ ሶሪ ምዕራፍ 2 ስርዓት ኣምልኾ ያትልኒ እዋ እምበኣርከ ስለ ኩሉ ሰብ ብኩሉ ኣምልኾን ምርዛንን ሃዲእና ብዘይ ህውከት ምእንቲ ክንነብርሲ ስለ ነገስታትን ስለ ኩሎም መኳንንትን ልማኖን ጸሎትን ምህለላን ምስጋናን ክግበር ቅድሚ ኩሉ እምዕድ ኣለኹ እዚ ኣብ ቅድሚ እቲ ኩሉ ሰብ ክድሕን ናብ ፍልጠት ሓቂ እውን ክመጽእ ዝፈቱ እግዚኣብሔር መድሓኒና ጽቡቕን ቅቡልን እዩ ማለት ኣምላኽ ሓደ በይኑ እዩ እሞ እቲ ኣብ መንጎ ኣምላኽን ሰብን ዘሎ ማእከላይ እውን እቲ ሰብ ክርስቶስ ኢየሱስ ሓደ በይኑ እዩ ብግዚኡ ንዝኸውን ምስክር ንሱ ኣብ ክንዲ ኩሉ ክኸውን ኢሉ ነፍሱ በጃ ሃበ ነዚ ነገር እዚ ከዓ ኣነ ኣዋጅን ኣዋርያን ሓቂ እብል ኣለኹ ኣይሕሱን እየ ብእምነት ብሓቅን መምህር ኣሕዛብ ንምዃን ተሸምኩ ኣለወት ተስማዕልና ኣብትና ሉላ የቕሬታ ሓደሽ ደኣተውለዉ እሞ ዕድል ተሃብናዮም ከመይ መስለኪ ዘየንበቡ ሓውና ዲያቆን ግርማይ ወይ ማማ ማእዛ ሓዲኹም ድተዳለወ እንተሃልዩ ካብ ቁጥሪ 8 ክሳብ ፍጻሜ ከተንብቡልና
الراي كبرنا أملاخ يخون كم يمسكون كلهم دي محاول هاب قطر شمونت እግዚአብሔር የሳብ መወዳእታ الراي እማ በአርሲ ሰብኡት ብዘይ ኩራን ውልውል ቅድስነት ኣእዳው ኣልዒሎም ኣብ ኩሉ ስፍራ ክጸልዩ እደሊ ኣለኹ። ኣንስቱ እውን ከምኡ ብስሩሕ ርእስን ብወርቂ ወይስ በዕናቕ ወይስ ብብዙሕ ዝዋግኡ ክዳውንቲ ዘይኮነስ ብግቡእ ክዳውንትን ብሕንክን ብምቕጻዕ ነፍስን ፍርሃት እግዚኣብሔር ንዘለወን ኣንስቲ ከም ዝግብኦ ብሰናይ ግብሪ ክስለማ እደሊ ኣለኹ። ዲያቆን ሃወይ መወዳእታ እሺ ሰበይቲ ብኩሉ እናተኣዘዘት ደኣ ብህድኣት ትመሃር። ኣዳም ቅድም ተፈጢሩ እዩ ደሓር ከዓ ብህድኣት ክትነብር ደኣ እምበር ክትምህር ወይስ ካብ ሰብኣያ ስልጣን ክህልዋ ኣይፍቀድን እዩ። ኣዳም ኣይተሓብአን ደቂቃትን እንደ ኮይና ዲያቆን ሓወይ ወይ ኦኬ ደሆ ምጽእ ኣዳም ንሓንኩ ውስኸል እሺ ቴንክ ዩ ኣዳም ኣይተሓብአን ሰበይቲ ግና ኣይተሓብለን ሰበይቲ ግና ተሓቢላ ኣብ ኣበሳ በጽሐት ብእምነትን ብቅድስናን ምስጣዕ ነፍሲ እንተጸኒዓ ግና ብምውላድ ውሉድ ድሕን እያ። አሜን ኣሜን። ቃል ሕይወት ተስማዓልና ሓራይ እምበር ካብዚ ቀፂልና ኣብዚኣ ድሓሪታት ሓቲትካኒ ድሓርያ እዚኣ ሕተልሃኒ መጨረሻ ድሓር ምስ ኣበልካልናሲ ኣነ ብዚኣ ሓቲት እየ ድሓረይ ማለት እዩ። ሰላም መፅና እሺ ሓራይ ስፍራ እግዚኣብሔር ብፍላይ ድማ ኣቦታት ኣብ ማእከልና ስለ ዘለኹም ናይ ድሓለፈ ማማ ሂወት ድሓተተታ ሕቶ ደይተመለሰት ነይራትና እሞ ኣብ መወዳእታ ኣብ መወዳእታ ክንምልሳ ምስቲ ብሕጂ ድሕተት ሕቶታት ምእንቲ ኣብ ግምት ከተእትዋ ኢለየ መልእክቲ ጳውሎስ ናብ ሰብ ሮሜ ምዕራፍ 8 ካብ ቁጥሪ 18 ጀሚራ ደላ ክሳብ 30 ማማ ሂወት ሓቲታታ ነይራ እሞ መልሲ ተዳሊኹም ክትፀንሑ ድሕሪ ትምህርቲ ምስተን ናይ ሎሚ ድሕተታ ሕቶታት ጌርኩም ምእንቲ ክትምልስዋ ኣቦታት ሮሜ 8 ካብ 28 ክሳብ 30 ነቶም ንኣምላኽ ዘፍቅሩ ከም ምኽሩን ተፀውዑ ግና ኩሉ ንሰናይ ከም ዝድግፎም ንፈልጥ ኢና። ነቶም ቀደም ዝፈለጦም ንሱ ንብዙሓት ኣሕዋት በኽሮም ምእንቲ ክኸውን ንምስሊ ወዱ ክመስሉ ቀደም መደቦም። ታቐንዲ ነጥቢ ነቶም ቀደም ዝመደቦም ንዓኣቶም ከዓ ፀውዖም፣ ነቶም ዝፀውዖም ንዓኣቶም ድማ ኣጽድቖም፣ ነቶም ደዝደቖም ንዓኣቶም ኣኽበሮም። እዚ ኣይተረድአትን እናኢላ ነይራ እሞ ብዛዕባ እዚኣ መልሲ ሒዝኩም ክትፀንሑ ናብ መምህር ተኽሉ ካሕልፈኩም። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አቦታተይ ካህናት ካብ ሓጣተይ ፍትሑኒ ተኻፈልቲ ናይዚ ጉባኤ ኸ ኣብ ጸሎትኩም ዘክሩኒ ከምቲ ዲያቆን ሓወይ ክብሎ ፀንሐ ሎም መዓልቲ ከም ፍቃድ እግዚኣብሔር መልእኽቲ ሐዋርያ ጳውሎስ ናብ ጢሞቴዎስ ምዕራፍ 2 ቀዳማይ መልእኽቲ ጳውሎስ ማለት እዩ ቀዳማይ ጢሞቴዎስ ምዕራፍ 2 ክንርኢ ኢና። ኣብቲ መጀመርታ ተሓለፈ ሰሙን ማለት እዩ ኣብቲ ቀዳማይ እንታይ ርኢና ነርና ፍረ ነገር እዛ ደብዳቤ እዚኣ እዚ ስዕብ ኢልና ነርና ምስ ናይ ሓሶት ትምህርቲ ምቅላስ ከምኡውን ንጉዳያት ቤተክርስትያን ምቁፅፃር ኢልና ነርና። ሎማዓንቲ ከዓ ከም ፍቃድ እግዚኣብሔር ምዕራፍ 2
ብዛዕባ ጸሎትን ኣምልኾን ከምዚ ትብል ማለት እዩ ከምዚ ዝስዕብ ትሕዝቶ ኣለዋ ብዛዕባ ጸሎትን ዝገልጽ መምርሒታት ንክርስቲያን ሰብኡት ዝምልከት መምርሒ ከምኡውን ንክርስቲያን ኣንስቲ ዝምልከት መምርሒ ኣፍታ መጀመርታ እንታይ እያ ትብለን ፍቅዲ ሓደን ክልተን እንታይ ኢላ ትጅምር እምበኣርከስ ስለ ኩሉ ሰብ ብኩሉ ኣምልኾን ዛንን ሓዲእና ብዘይ ህውከት ምእንቲ ክንነብርሲ ስለ ነገስታት ስለ ኩሎም መኳንንትን ልማኖን ጸሎትን ምህሌላን ምስጋናን ክገበር ቅድሚ ኩሉ ኣዕድም ኣለኹ ስለዚ ነዚ ዝብለና ደሎስ ንምንታይ እዩ እሞ ከዓ ንነገስታት ንመኳንንትን ጸሎት ንክንገብረሎምሲ ንምንታይ ይደልየና ኣብዚ ሴንት ኣምብሮሲዮስ እንታይ እዩ ዝብለና ምህለላ ወይ ከዓ እንታይ ማለት እዩ ልማኖ ማለት እንታይ ማለት እዩ ኣብ ክንዲ ዓለማውያን ገዛእቲ ማለት ጉዙኣት ገዛእቲ ምእንቲ ክኾኑ እዙዛት ምእንቲ ክኾኑ በዚ ከምዚ ድማ ሰላምን ህድኣትን ይህሉ ንዓና ክጠቕመና ኢልና ኢና ንገብሮ ዘለና ማለት እዩ ጸሎት ነቶም ስልጣን እተዋሃቦም ኩሎም ምእንቲ ክብል ጽጉ ወይ ከዓ ልዕል ክብሉ ብመንፈስ ልዕል ክብሉ ማለት እዩ ብፍትሕን ብሓቅን ከመሓድሩ እዩ እታ ምህለላ ወይ ከዓ ምምላድ ትብል ቃል ነቶም ሓገዝ ክረኽቡ ዘድልዮም ሰባት እተመልኽ እያ ወይ ተመልክት እያ እታ ምስጋና ትብል ከዓኒ ቃል ከዓ ነቲ ኣምላኽ ኣብ መዓልታዊ ንጥፈታትና ዝገብረልና ጸጋ እያ እተመልክት እዘን ኣርባዕተ ጸሎት ከመይ ዓይነት እየን ወይ ከዓኒ ሃይራርኪስ ኣለዎን ድዩ ክንርኢ ኢና ነቲ ቁኑዕ መሰረተ እምነት ምጥባቅ ወይ ከዓ ምሕላው ብዘይ ምቁራፅ ጸሎት የድሊ ንምንታይ የድልየና ከዓ ክንሪኦ ኢና ማለት እዩ ኣርባዕተ ዓይነት ጸሎት ወይ ከዓ ኣብ ደረጃ ዘለዎ ኣሎ ኣርባዕተ ደረጃታት ኣሎ ኩሉ ጸሎት ሓደ ዓይነት ጸሎት ኣይኮነን ማለት እዩ ምስጋና ወይ ከዓኒ giving thanks ክንብል ከለና በቲ ዝተገበረልና ምስጋና መሃብ እዚ ከዓ ኩሉ ኣማኒ ክገብሮ ዘለዎ እዩ ምክንያቱ እቲ ደልየና ኣምላኽ ንሕና ከይለመናዮ ስለ ዝኮነ ኩሉ ግዜ ምስጋና ይግባእ ምህለላ ወይ ከዓኒ ኢንተርሴሽን ዝበሃል ማለት እዩ ጸሎት ምእንቲ ካልኦት ምጽላይ እዚ ተቀዳመይቲ ጸሎት ትበሃል ካብ ምስጋና እያ ካልአይቲ ከዓ ምእንቲ ካልኦት ምጽላይ ማለት እዩ ታሳሊሰይቲ ጸሎት prayer ወይ ከዓ connectedness with God ንብሎ ምስ ኣምላኽ ርክብ ምህላው ንኣብነት ኣብ ህይወተይ ብምህላውካ ሰላምን ሓጎስን ይህበኒ ይፈጥረለይ ክትብል ከለካ ምስ ኣምላኽ ዘለካ ርክብ ኢኻ ትገልጽ ዘለካ ዳ እምበር ጸሎት ኣይኮንካን ትጽልይ ዘለኻ ወይ ከዓ ኣይትሓትት ኒኻ ዘለኻ ታራብዐይቲ ምህለላ ሳፕሊኬሽን ትበሃል ማለት እዩ ንዝደለኻዮ ነገራት ምሕታድ እታ ዝተሓተት ወይ ከዓኒ ትሕቲ ኩሉ ዘላ ካብተን ናይ ጸሎት ማለት እዩ እዚኣ ክንሓትት ከለና ምክንያቱ ጌታ ከይሓተትናዮ ስለ ዝበልና እቲ ካልእ ክንገብር ከለና ግን ዝበለፀ ጥቕሚ ኣለዎ ማለት እዩ ቀንዲ ዕማም ቤተክርስትያን ምእንቲ ኩሎም ሰባት ምጽላይ እዩ ከምታ መጀመርታ ዘንበብናያ ማለት እዩ እቶም መራሕቲ ጸሎት የድልዮም ንካህናትና ድዮም ንጳጳሳትና ድዮም ንዲያቆናት ድዮም ንኩሎም ኣገልገልቲ ጸሎት ክንገብረሎም ይግባአኒ ንብሕትና ልዕል ምእንቲ ክንብል ዘይኮነስ ኣብ ዓለም ዘለና ዕላማ ሰላም ንምፍጻም እዩ እዚ ከዓ ትእዛዝ እግዚኣብሔር እዩ ጸሎት ክንጽሊ ነንሕድሕድና ጸሎት ክንጻላሊ ከዓኒ ፍቃድ እግዚኣብሔር እዩ ዋላ ትእዛዝ እግዚኣብሔር እዩ ክንብል ንኽእል ኢና ህድኣት ውሽጣዊ ሰላም ምእንቲ ክበና ማለት እዩ ፍርሃት ኣምላኽ ምስ ኣምላኽ ዘለና ይህልወና ፍርሃት ዘለዎ ፍቅሪ ይህልወና ማለት እዩ ኣኽብሮት ምስ ካልኦት ዘለና ሰላም እዚ ከዓ ብጸሎት ክመጽእ ዝኽእል እዩ ስኢልካ ኣይኮነን ድመጽእ ማለት እዩ ከይሓተትካስ ክትወሃብ ኣይትኽእል ጌታ ከሎ እዩ ዝበና ግን ንሕና እውን ክንሓትት ይግባአና እዩ ማለት እዩ ኣብ ቅድሚ ኣምላኽ ጽቡቕን ተቐባልነት ዘለዎ ነገር ክትገብር እንተደሊኻ ከየባታካ ጸልይ ምክንያቱ እታ ቀንዲ ክንገብራ ንኽእል ንሕናሲ እንታይ እዮም ድብሉ ሓደ ኣቦሲ ብደይ ጸሎት ንስሓ ክህሉ ኣይክእልን ብደይ ጸሎት ንስሓ ክህሉ ኣይክእልን ፍቅዲ 15 ከዓ እንታይ ትብለና እቲ ሓደ ነቲ ሓደ ክፋእ ከይፈልዮ ተጠንቀቑ ግናኸ ኩሉ ሳዕ ንክሕድኩም ንኩሉን ሰናይ ንምግባር ተጋደሉ ኣብቲ 16 ከዓ ኩሉ ሳዕ ከይባትኩም ጸልዩ ማለት እዩ ኩሉ ሳዕ ጸልዩ ከይባትኩም ጸልዩ እዚኣ ኣብ ቀዳማይ ተሰሎንቄ ኣብ ፍቅዲ ምዕራፍ 5 ፍቅዲ 17 ዘለያ ማለት እዩ ኣምላኽ ምእንቲ መራሕቲ ብምጽላይና ይሕጎስ እዩ ምክንያቱ ሰላም ምእንቲ ክበና ንዓና እቶም መራሕቲ እውን ሰላም ክቡና ዝኾነ ይኹኑ
بدي يقدس كنصلي لهم يقبعنا مهنياتو ولا كفء تكبارات لهم ولا زي آمنتي يهونوا أملاك جن لبون كلوت أمثلة زغل نحنا صلوت في قارتنا هنقبر يقبعنا مهنياتو كم مرحنة إكي هبرسة كرحنا سلة زدلي إزي الزنا للو مالتي إزي مقبارنا خاء نزل علماوي دحنتنا زقلقل كالق شتو أملاك نقولهم دك سبات كدحني زبهق معناته دليت ناي أملاك إزي سلازخونا مالتي دحنت حقኛ ፍልጠት የድልዩ ምክንያቱ ሲ ክድሕን ተረአ ኮንካስ እቲ ሓቀኛ ፍልጠት የለካ ሓቀኛ ፍልጠት ዘለዎ ከመን እዩ እቲ ሓቀኛ ዝብልካ ኣመን እዩ ካብ ድንቁርና ካብ ትምህርቲ ሓሶት ዝረሓቀ ክኸውን ኣለዎ ሓቀኛ እንተረኣ ኮይኑ ኣብ ወንጌል ዮሃንስ ምዕራፍ 14:6 እንታይ እዩ ዝብለና ኢየሱስ ከዓ መገድን ሓቅን ህይወትን ኣነ እየ ሓቅ ዝበሃል ከዓ ንሱ ጥራሕ እዩ ብዘይ በኣይ ሓደ እኳ ናብ ኣቦ ዝመፅእ የልቦን ምክንያቱ እዚ ፍልጠት እዚ እንድሕር ዘይብልና ኮይና ክንፀድቕ ኣይንኽእልን ኢና ወይ ከዓኒ ናብ ሓቀኛ እምነት ክንበፅሕ ኣይንኽእልን ኢና ማለት እዩ ብዘይ እቲ መተዓረቂ ኣምላኽናን መድሓኒናን ኢየሱስ ክርስቶስ ኣማላድነት እቲ ጥርዓኖም እኹል ኣይኮነን ምክንያቱ ንሕና ፅንሕልና ክንሪኦ ኢና ከመይ ጌርና ኢና ኣማላድነት ንገብር ወይ ከዓ ከመይ ጌርና ኢና ንፅሊ ናይ ኣምላኽ ኣማላድነት እንታይ ዓይነት እዩ ወይ ናይ ጎይታናን መድሓኒናን ኢየሱስ ክርስቶስ እንታይ ዓይነት እዩ እቲ ሰብ ዝኾነ ኣምላኽን መድሓኒናን ኢየሱስ ክርስቶስ መተዓረቂና ናይ ሓድሽ ኪዳን እዩ ኣብ ፍቅዲ 5 እንታይ ትብለና ማለት ኣምላኽ ሓደ በይኑ እዩ እሞ እቲ ኣብ መንጎ ኣምላኽን ሰብን ዘሎ ማእከላይ እውን እቲ ሰብ ክርስቶስ ኢየሱስ ሓደ በይኑ እዩ ንሱ ጥራሕ እዩ ብደይ ብኡ ድሕነት ከምዘየለ እዩ ዝነግረና ዘሎ ማለት እዩ ብዘይ ጎይታናን መድሓኒናን ኢየሱስ ክርስቶስ እምነት ድሕነት የለን እጂ ተናይ ክልተ ነገራት ክንኢና ናይ ጎይታናን መድሓኒናን ኢየሱስ ክርስቶስ ኣማላድነትን ሰብኣዊ ኣማላድነትን ንሕና ከመይ ጌርና ኢና ንካልኦት ንፅልየሎም ጎይታና ከመይ ገይሩ እዩ ከም ማእከላይ መጠን ዘለዎ ግደ ከም ማእከላይ ክንብል ከለና ሲ መን ከም ዝኾነ ንሱ ማለት እዩ ኢየሱስ ኣብ መንጎ ኣምላኽን ደቂ ሰብን ፍፁም ማእከላይ እዩ ኣብ ቀዳማይ ጢሞቴዎስ ዘንበብናያ ማለት እዩ ብምክንያት መለኮት ባህሪኡ ብምክንያት እቲ ንሓጣን ዝገበሮ መስዋእቲ ምትዕራቅን ምምላድን ኣዝዩ ውፅኢት ኣለዎ ናይ ሰብ ግን ከምዚ ይመስል ማለት እዩ ኣሸፊና ትካላ ሰባት ንኣምላኽ ኣብ ክንዲ ካልኦት ኢዱ ከእቱ ብምምላድ ብፀሎት የማልዱ እዮም ፀሎትና ምስ ፍቃድ ኣምላኽ ብምስማዕ ምስ ኣምላኽ ናይ ሽርክነት ተግባር እዩ ምክንያቱ ባዕልና ከም ናይ ኣምላኽ ንሕና ፀሎት ጌርና ርስን ሓደ ሰብ ከነፅድቕ ኣይንኽእልን ኢና ኣብ መስዋእቱ እተመስረተ እቲ ድሕነት ናትና ኢየሱስ ብመሰረት እቲ ኣብ መስቀል ዝፈፀሙ ዕዮ ኣማልዶ ማለት እዩ ኣብ ሮሜ ምዕራፍ 8:34 ኣሎ ደሙ ድሮ ሙሉእ ብምትዕራቅ ሂቡ እዩ እዚ ድማ ነቲ ዘማለዶ ዝነበረ ዝለዓለ ስልጣን ሂብዎ እዩ ብደሙ እዩ ገዚእና ኢና ንብል ስለዚ ደሙ ስለዝሃበና ደሙ ስለዝፍሰስልና ከዓኒ ሙሉእ ምትዕራቅ ኣሎ ማለት እዩ ድርትን ዘይፍፁምን ናትና ግን ናትና ኣማልድነት ግን ድርትን ዘይፍፁምን እዩ ሰብኣዊ ምልማን በቲ ዘለና ምርዳእ እምነትን ሓጥን ባህሪን ድሩት እዩ ሓደ ሓደ ግዜ ብኸመይ ወይ እንታይ ኢልና ከም ንፅሊ እውን ኣይንፈልጥን ኢና እዚ ከዓ ብሮሜ ምዕራፍ 8:26 ዘሎ ማለት እዩ መለኮታዊ ስልጣን ናይ ጌታ መለኮታዊ ስልጣን ስለ ዘለዎ ከዓ ኢየሱስ ሙሉእ ብሙሉእ ኣምላኽን ሙሉእ ሰብን ስለ ዝኾነ ምምላድ መለኮታዊ ሓይሊ ኣለዎ ሓጢኣት ይቕረ ክብል ናይ ምባልን ፍቃድ ኣምላኽን ብቐጥታ ናይ ምፍፃምን ስልጣን ኣለዎ ወዲ ሰብ ግን ብመንፈስ ቅዱስ ሓይሊ መሃብ ምክንያቱ ብመንፈስ ቅዱስ ክድረኽ ኣለዎ ንሕና እንተደኣ ከም ገለ ክንዓይ ኮይንና ሰብኣዊ ምምላድ ኣብቲ መንፈስ ቅዱስ ዝህበና መምርሕን ሓይልን እተመርኮሰ እዩ እንታይ ከም እንብል ኣብ ዘይንፈልጦ እዋን መንፈስ ቅዱስ ብውፅኢታዊ መገዲ ንክንፅሊ ይሕግዘና እዩ ሓደ ሓደ ግዜ እንታይ ከም እንብል እውን ኣይንፈልጥን ፍፁምን ዘለኣለማዊ ናይ ኣምላኽ ኣማላድነት ናይ ክርስቶስ ኣማላድነት ፍፁምን ዘለኣለማውን እዩ ኢየሱስ ከማልድ ከሎ ደረት የብሉን ሓጢኣት ወይ ጉድለት የብሉን ብመሰረት ኣብ ዕብራውያን 7:25 ኣሎ ኩሉ ሳዕ
ከማልደልና ኢሉ እዩ ዝነብር በለ ምምላድ ኣብ ቅድሚ ኣምላኽ ብቐጥታ ዝፍፀም ቀጻልን ዘለዓለማውን እዩ ናይ ምትዕራቕ ሓይሊ የብሉን ናትና ከነተዓርቕ ኣይንኽእልን ኢና ጥራሕ ንመንፈስ ቅዱስ ለሚናሲ ከምዚ ክንብል ንኽእል ኢና ብሰባት ማለት እዩ ከም ኢየሱስ ዘይኮነስ ደቂ ሰብ ንሓጥእ ከተዓርቕዎ ኣይክእሉን እዮም ንሕና እውን ከምቲ ክርስቶስ ዝገበሮ ማእከላይ ክንከውን ኣይንኽእልን ኢና የግዳስ ኣብ ክንዲ ካልኦት ምሕረት ክንልምን ደገፍ ኣምላኽ የድልየና እዩ ንሕና እቲ ንገብሮ ኩሉ ግዜ ብደገፍ ኣምላኽ እዩ ክርስቶስ ግን ከምኡ ኣየድልዮን ብደሙ እዩ ተበጅውና እዚ እዩ ትፍልልዩ ማለት እዩ ሓደ ግዜ ካልኦት እምነት ምናልባት ናይ ክርስቶስ ኣማላድነት ዘይቀበሉ ክህልው ይኽእሉ እዮም ነዚ ግን ክሰግርዎ ኣይክእሉን እዮም ማለት እዩ ኣብ ፍቅዲ 6 ብግዚኡ ንዝኸውን ምስክር ንሱ ኣብ ክንዲ ኩሉ ክኸውን ኢሉ ነፍሱ በጃ ሃበ ነዚ ነገር እዚ ከዓ ኣነ ኣዋጅን ሓዋርያን ሓቂ እብል ኣለኹ ኣይሕሱን እየ ብእምነት ብሓቅን መምህርን ኣሕዛብ ንምዃን ተሸምኩ ሕጂ ክልተ ነገር ንክኸውን ተሸይሙ ደሎ እንታይ ማለት እዩ ከዓ ክንርኢና ስለዚ ብዘላ ዓለም ከም እተበጀወት እምበር ዘገርም ኣይኮነን ከመይሲ እቲ ሓደ ወዲ ኣምላኽ ደኣ እምበር ሰብ ጥራይ ኣይኮነን ዝተበጀወ እዚ ከዓ ሲሪል ኦፍ ጀሩሳሌም ድበሎ ማለት እዩ እዚ ድሕነት እዚ ኣብቲ መለኮታዊ ጥበብ ንነፍሲ ወከፍ ህዝብን ንኩሉ ዓለም ጥበብን ምስክርን ክወሃብ ኣለዎ ሃዋርያ ክንብል ከለና ሃዋርያ ጳውሎስ እንታይ ማለት እዩ ልኡኽ ኣምላኽ ማለት እዩ ሰባኺ እንተደኣ ኮይኑ ግን ብስራት መንግስቲ ኣምላኽ ዝዝርግሕ ማለት እዩ መምህር እንተደኣ ኮይኑ ከዓ ሓቀኛ እምነት ዝገልጽ ማለት እዩ ብደይ መምህር ከነተርጉማ ኣይንኽእል ኢና ክንፈልጦ ኣይንኽእል ኢና ማለት እዩ ትርጉሙ ቀንዲ ኣተኩሮ ኣገልግሎት ሃዋርያ ጳውሎስ ንኣሕዛብ እዩ ነይሩ እዚ ከዓ ካብ ኣምላኽ እተዋህቦ ሽመት እዩ ስለዚ ክርስቶስ ምእንቲ ኣሕዛብ መከራ ስለ ዘሕለፈ ኣነ እውን መምህር ኣሕዛብ ክኸውን ካብ ተፈለኹ እዚኣ ተፈልየ ትብል ናይ ግሪክ ወርድ እንተለኣሊና ሳንክቶስ ወይ ከዓ ሚኒንግ ሆሊ ወይ ከዓ ሴት ኣፓርት ፍልይ ዝበለ ቅዱሳን ክንብሎም ከለና ማለት እዩ ምእንቲኦም ምፅላይ ተኣቢ ዘለካ ስለምንታይ ኢኻ ነቶም ካልኦት ምእንቲ ኣሕዛብ ምፅላይ ዝኣብዩ ዝነበሩ ማለት እዩ ኣብ ግብሪ ሃዋርያት እውን 13 ፍቅዲ 2 ተፃሒፍልና ኣሎ ከም እተመዘዘ ማለት ካልኦት ሃዋርያት ንኣሕዛብ ኣብ ምምሃር ንድሕሪት ከም እተመለሱ እዚኦም እቶም ሃዋርያት ካልኦት ንኣሕዛብ ክምህሩ ኣይደልዩን ንዓቶም ጥራሕ ክገብሮ ስለደለዩ ንምንታይ ኣምላኽ ከምዚ እዩ ኣዚዙ ስለዚ ከምዚ እውን ክትገብሩ ነይሩኩም ኢሉ ናይ ጃን ክሪስቶም ዝገለፆ ብዛዕባ እቲ ሃዋርያ ጳውሎስ ዝፀሓፎ ማለት እዩ ብምግላፅ ተኣማንነቱ ሙሉእ ብምሉእ ኣርእዩ እዩ ይብለና ፍቅዲ 8 እምበኣርሲ ሰብኡት ብዘይ ኩራን ውልውልን ቅዱሳት ኣእዳዋል ኢሎም ኣብ ኩራ ስፍራ ክፅልዩ ኣብ ኩሉ ስፍራ ክፅልዩ ክደሊ ኣለኹ ሕጂ ክንፅሊ ከለናስ ኣበይ ኢና ከመይ ጌርካ ትፅሊ ኣብ ኩሉ ቦታ ንዝኾነ ይኹን ቦታ ብፀሎት ይቅደስ እዩ መስቀል ዝሓለፎስ እንታይ ዝብል መስቀል ዝሓለፎስ ክፋእ ሓይሊ የብሉን ወይ ከዓ ሸይጣን ሓይሊ የብሉን ኩሉ ግዜ መስቀል ፀርና እንተደኣ ንኸይድ ኣለና እቲ መስቀል ዝፀርናሉ ቦታ ደኣተናሉ ቦታ ቅዱስ እዩ ዝኸውን ማለት እዩ ዝኾነ ይኹን ቦታ ብፀሎት ይቅደስ እዩ መስቀል ዝሓለፎ ሓጢኣት የለን ወይ ከዓ ክፋእ ግብሪ ሸይጣን የለን ማለት እዩ ቅዱሳን ኣእዳው ምልዓል ንስሓ ወይ ከዓ ንስሓን ምምህላልን ማለት እዩ ብዘይ ቁጣዕ ብመንፈሳዊ ይቕሬታ ኩሉ ግዜ ክንፅሊ ከለናስ ብመንፈሳዊ ይቕሬታ እንዳገበርና ንሕና ድበደልና ይቕሬታ ካልኦት ዝበደሉና እውን ንዓና ይቕረ እንዳበልና ማለት እዩ ብዘይ ጥርጥር ከዓ ኣብ መብፃዕታት ኣምላኽ ምውካል ኣምላኽና እሙን እዩ ምክንያቱ ኣምላኽና ወላ ሓንቲ እሙን እዩ ኩሉ ትክህበና ዝበለስ ይበና እዩ ትድገብሮ ከዓ እሙን እዩ ኣይድንጉኝን እዩ ኣይቅልጥፍን እዩ ከዓ ንኩሉ ነገር ኣብ ሰዓቱን ኣብ ግዜኡን እዩ ዝገብሩ ንኩሉ ፀሎት ግን መልሲ ይህብ እዩ ብከመይ መልሲ ይህብ ነቦታት ክሓድገሎም ብዙሕ ዓይነት መልሲ ደበና ንምንታይ ደንጉየና ኢልና እውን ብዙሕ ንዛረብ ንኽእል ኢና ስለዚ ኣቦታትና መንጎና ስለ ዘለው ንዓኣቶም ንክንክገድፈሎም እዩ 9:10 ከዓ ኣንስቲ እውን ከምኡ ብስራሕ ርእሰን ብወርቂ ወይስ ብዕናቕ ወይስ ብብዙሕ ዝዋግኡ ክዳውንቲ ዘይኮነስ ብግቡእ ክዳውንትን ብሕንክን ብምቕፃዕ ነፍስን
ፍርሃት እግዚኣብሔርን ዘለዎ ኣንስቲ ከም ዝግባእ ብሰናይ ግብሪ ክሰለማ እደሊ ኣለኹ። ወዲ ሰብ በቲ ዝክደኖ ክዳን ብዛዕባ እቲ ሰብ ገለ ነገር ይነግረና። እንታይ ተኸዲንካ ኣለኻሲ ብዛዕባኻ ገለ ይነግር። ብፍላይ ናብ ደቂ ኣንስትዮ ዝብሎ ደሎ ከዓ ክንርኢ ኢና። ትሕትና ዘንፀባርቕ ክዳውንቲ ዝክደና ኣንስቲ ብዙሕ ኣቓልቦአን ኣይስረቕን እዩ። ትሕትና ዘንፀባርቕ ክዳውንቲ ኣብ ቤተክርስትያን ክንመፅእ ከለና ብዙሓት ኣሕዋትና ኣዴታትና እንታይ ዓይነት ክዳን ተኸዲነን መፃ ዋላ ደቅና እውን ሕጂ እንተሪእናን ብሓቂ ፅቡቀን ዘለዋ ማለት እዩ። ስልማት እታ ክርስትያናዊት ሰበይቲ ሰናይ ግብርታትን ኣምላኻዊ ናብራን ኣምላኻዊ ህይወትን እዩ። ስልማት እታ ክርስትያናዊት ሰበይቲ ሰናይ ግብርታትን ኣምላኻዊ ናብራን ኣምላኻዊ ህይወትን እዩ። እዚ እዩ ስልማት ክናይ ኣንስቲ ማለት እዩ። ዝዓበየ ካብ ናይ ሰብኣይ ተዋሂብክን ኣለኹ። ፍቅዲ 11 እንታይ እያ ትብል? ሰበይቲ ብኩሉ እናተኣዘዘ ደኣ ብህድኣት ትመሃር። ኣዳም ቅድም ተፈጢሩ እዩ፣ ድሓር ከዓ ሄዋን እሞ ሰበይቲ ብህድኣት ክትነብር ደኣ እምበር ክትምህር ወይስ ኣብ ሰብኣይ ስልጣን ክህልዋ ኣይፍቀድን እዩ። እዚኣ እውን ብዙሕ ንኣቦታት ከገድፋ እየ፣ ግን ተንደለዋ ዝኸን ቁሩብ ጥቕስ ክነብለን ኢና። ንምንታይ ትሕቶታት መፅኡ ሰበይቲ ስራሕ ካህን ክሰርሕ ደይትኽእል፣ ንምንታይ ኮሚታት ክትገብር ደይትኽእል? እዚ ግን ንዕኡ ዘመልክት ነገራት ማለት እዩ። ኣንስቲ ኣብ ልዕሊ ሰብኡተን ስልጣን ክጥቀማ ግቡእ ኣይኮነን እዩ ዝብለና እግዚኣብሔር። ልዕሊ ክርስቶስ እዩ፣ ክርስቶስ ከዓ ልዕሊ ሰብኣይ እዩ፣ ሰብኣይ ከዓ ልዕሊ ሰበይቲ እዩ። ኣብዚ ግን ኣብን ወልድን መንፈስ ቅዱስን ሓደ እዮም ኢና ንብል። ኣብን ወልድን ማዕረ እዮም። ንምንታይ ደኣ እሞ ኣብሲ ካብ ወልድ ስልጣን ኣለዎ ንብል? ሕጂ ብምንታይ እዩ? ልዕሊ ሰበይቲ ክበሃል ከሎ ግን ብስልጣን ኣይኮነን፣ ብስራሕ ብኣገልግሎት ጥራሕ እዩ። እዚኣ ክንፈልጥ ኣለና ናትና ማለት እዩ። ናይቲ እግዚኣብሔር ኣብን እግዚኣብሔር ወልድን ኣቦታት ኣለዉ ዝያዳ ክገልፆ እዮም ካባይ ንላዕሊ ማለት እዩ። ግን ኣብቲ ናይ ደቂ ኣንስትዮ ሰብኣይ ስልጣን ኣለዎ ክበሃል ከሎሲ ብስራሕን ብኣገልግሎትን እንተደይ ኮይኑ ብካልእ ስልጣን ይብሉን። ፆታ ኣብ ተገዛእነት ዘለዎ ግደ እቲ ትምህርቲ እዚ ምስ ባህሊ ዝተተሓዘ ድዩ? እዚ ትምህርቲ እዚስ ምክንያቱ በቲ ናይ ኣይሁድ ባህሊ ዝነበረ እዩ ገለ ኢሎም ዝዛረቡ ሰባት ኣለዉ ሞኒ ከምኡ ድዩ ወይስ ኣይኮነን? እቲ ቀንዲ ግን ኣይፋልን ኣይኮነን። ትእዛዝ ኣምላኽ ስለ ዝኾነ እዩ። ሓንጎል ንልቢ ይእዝዞ ከም ኣብነት ኢና ነምፅኦ ዘለና ማለት እዩ። እዚ ማለት ግን ሓንጎል ካብ ልቢ ይበልፅ ማለት ኣይኮነን። ልቢ ግቡእ እንተደይ ተዘይገይሩላ ወይ ከዓ ተዘይገይራ ማለት እዩ ሓንጎል ኣይሰርሕን እዩ። ምክንያቱ ግቡእ እንተደይ ሰሪሓ ማለት እዩ። ከምኡ ከዓ ሓንጎል ንልቢ ብግቡእ እንተደይ ኣዚዝዋ ተታሒዞም ይምጠፉ። ተሓደስ ካብቲ ሓደ ኣይበልፅን እዩ። ኣብ ሰብኣይ ናብ ሰበይትን ከዓ ልክዕ ከምያ ማለት እዩ። ሰብኣይ ብደይ ሰበይቲ፣ ሰበይቲ ብደይ ሰብኣይ ዋላ ከንቲ ስልጣን ኣብ ንላዕሊስ የብሉን። እንታይ ደኣ ኣብቲ ስርሑ እዩ ስልጣን ዘለዎ። እቲ ንሱ ክገብሮ ዝግብኦ ንሱ ይገብር፣ እቲ ንሳ ክትገብሮ ዝግባእ ከዓ ንሳ ትገብር ማለት እዩ። ኣዳም ኣይተሓበለን፣ ሰበይቲ ግና ተሓቢላ ኣብ ኣበሳ በፅሐት። እዚ ከዓ ኩላትና ንፈልጦ እዩ። ኣምላኽ ኣብ መንጎ ባህሪ ሰብኡትን ኣንስትን ካብ ዘፍጥረታት ሒዙ ዝገለፆ ርክብ እተመስረተ እዩ። ስለዚ ዋላ ሓንቲ ዘጣራጥን የለን ማለት እዩ። ስርዓት ፍጥረት ደቂ ሰብ ይብለና እቲ ዝወደቁሉ ኣገባብ ሰበይቲ ከም ድኽምቲ ተፈጥሮ ብቐሊል ትሕበል ከም ድኾነት ብቐሊል ትዕሾ ከም ድኾነት ገይሩ እዩ ዝገልፃ። ስለዚኣ ከዓኒ ነቲ ሰብኣይ እውን ንሳ ሓቢላቶ እያ። ሰብኣይ እውን ብቐሊል እዩ ንሳ ጥራሕ ኣይኮነትን ሓጢያ ወይ ከዓ ንሳ ጥራሕ ኣይኮነትን ተጋጊያ፣ ሰብኣይ እውን ተጋጊዩ እምቢ ክብል ነይርዎ። ግን ከምዚ ኢሉ ይምህረና ማለት እዩ። ኣምላኽ ነቲ ልዕሊ ኩሉ ኣገዳሲ ዝኾነ ግዳ ማለት ውላድ ምውላድን ምዕባይን ኢሉ ፀውዓን ፈቃርትን ሓለይትን ስለ ዝኾነ እዚ ከዓ ናይ ደቂ ኣንስትዮ ህያብ ማለት እዩ። እዚ ክንብል ከለና ግን ካልእ ነገራት ክገብራ ኣይክእላንን ማለት ኣይኮነን። ክሰርሓ ኣይክእላንን ወይ ክዋጋዕ ኣይክእላንን። ኣሕዋትናሲ ኣዴታትናስ ከመይ ከም ዝገብራ ነበራ ንፈልጥ ኢና፣ ከመይ ከም ዝገብራ ዘለዋ እውን ንፈልጥ ኢና። ትካል ክመርሓ ማለት ኣይኮነን። ዓብ ካምፓኒ ክመርሓ ዝኽእላ እየን፣ ካልእ ነገራት እውን ክገብራ ይኽእላ እየን። ስለዚ እዚ ግን ብኣምላኽ ዝተዋህበን ነገር ሰብኣይ ክወልድ ኣይክእልን ፒሪድ። እዚ ንደቂ ኣንስትዮ ዋላ ተሓልዮት ዋላ እቲ ትምህርቲ እውን ቀዳምነት ዝምህራ ንደቀን ኣንስትዮ እየን። ስለዚ እዚ እዩ ተዋሂብዎን ብኣምላኽ ዝተዋህበን። ነዚ ነገር እዚ ከዓ ድሕነት ከምፅኣ ይኽእል ኣመነት እዩ። ምክንያቱ
ፅንሒልና ኮይና እንታይ ደኣ ነቲ ንዓኣ ኢሉ ዝተዋሃበ ንሳ ጥራሕ እያ ክትገብሮ ትኽእል። ስለዚ ነቲ ብኣምላኽ ዝተዋህባ ግደ ብሓጎስ ተቐቢላ ክትገብሮ ኣለዋ። ከምኡ ከዓ ንሰብኣይ ግቡእ ክገብር ከም ዘለዎ በቲ ኣምላኽ ዝኣዘዞ ማለት እዩ። ንክልቴና እዩ ዝእዘና ዘሎ ማለት እዩ። ኣብታ ናይ መጨረሻ ጥቅሲ ዘላ ብእምነትን ብፍቅርን ብቅድስናን ምስ ምቕፃዕ ነፍሲ እንተፀኒዓ ግና ብምውላድ ውልድ ክትድሕን እያ። እዚ ከዓ በቲ ንሰበይቲ ዝተዋሃበ ገደ ኣቢሉ ድሕነት ብስጋእቲ መሲሕ እዩ ተፈፂሙ ወላዲተ ኣምላክ ካብኡ ንላዕልስ የለን። እዚ ከዓ ብደቂ ኣንስትዮ ማለት እዩ። ወላዲተ ኣምላክ ካብኡ ንላዕሊ የለን። ኣብ መንጎ እቲ ውሉድ ምውላድን ዘምፅኦ መቕፃዕትን ክትሳቀ ከላ ርእሳ እናገትአት ብእምነትን ብፍቅርን ብቅድስናን እንተቐፂላ ከድሓን ትኽእል እያ። መድሓኒና ስለ ዝተወለደና ከዓኒ እዚ እዩ ማለት እዩ። ከምቲ ስሕተት ብሰበይቲ ዝመፀ ከምኡ ከዓ ድሕነት ደቂ ሰብ ረኸብና ብሰበይቲ መፂ ማለት እዩ። ኣዴናን መድሓኒናን ኣቦናን መድሓኒናን ጎይታናን ኢየሱስ ክርስቶስ ዝተወለደ ካብ ሰበይቲ ካብ ወላዲተ ኣምላክ ማለት እዩ። እዚአን እተን ሕቶታትን ንክትሪእወን ጥራሕ ኢለ እዚኣ ገይረየን ዘለኹ 2-3 ደቂቃ ክበኩም እየ። ክብሪ ምስጋናን እግዚኣብሔር ኣምላኽና ይኹን። ፀኒልኩም ስለሰማዕኩም ከዓ ኣብቲ ገብሮ ፀሎት እግዚኣብሔር ፀኒሉ ይስማዕኩም። ኣቦታትና ኣለዉ ብዙሕ ኣሎ ዝገደፍክዎ ኣቦታትና ክምልእሉ እዮም። ኣሜን ኣሜን። ገሰጸናን ንዝመሃረናን ንዝገሰጸናን እግዚአብሔር ኣምላኽና ክብርን ምስጋናን ንዑ ይኹን። ንሓውናን መምህርናን መምህር ተኽሉ ድማ እግዚአብሔር ኣምላኽ ፀጉ የብዛሓሉ። ሕራይ እምበኣር መሰጋገሪት መዝሙር ክንገብር ኢና። ደድሕሪቲ ናይ መዝሙር ኣስተንትኖ ድማ በታ ሮሜ 8 ካብ 28 ክሳብ 30 መልሲ ጀሚርና ናብቲ ናይ ሎም መዓልቲ ዝተማሃርናዮ ትምህርቲ ብዛዕባኡ ኣስተንትኖን ወይ ሕቶታት እውን እንተለና ናብኡ ክንቅፅል ኢና። ሕጂ ካብ ማሕበር ሓንቲ መዝሙር እሺ መምህር ትምኒት ኢድካ ሓፍ ኣቢል ክለኺ ካልእ ሰብ ተዘይሓልዩ ክዘምር ኢለ ኣተተን ምቅድም እሺ ካልኦት እንተሃሊኹም ቀዳምነት ክህበኩም ትብለና ኣላ መምህር ትምኒት። ጊዜና ክንጥቀመሉ ምእንቲ ዝተዳለና እንተሃሊና ብፍላይ ዘሚርና ዘይንፈልጥ ቀዳምነት ክህበኩም ትብል ኣላ መምህር። ዲያቆን ሓወይ መፍቃዕቲ ኮይን ኣነ ክዘምር ክቀድማ ዲያቆን እሺ ዲያቆን ሓወይ እሺ ሓውና ግርማይ እግዚአብሔር ይመስገን። ቃል በመስማዕና ንሓውና ተማሕርና ካብ ልብና ሕተርፍ እሺ ንሕና ኩልና ከም ፀጋ ተቐዲና ክብል ክዝምረ ብስም እግዚአብሔር ኣምላኽ ኣሚንን ሓቢርን ክዝምረ ንሕና ኩልና ካብ ምልኣቱ ፀጋ ተቐቢልና ሓጣን ኮልና ካብ ምልኣቱ ፀጋ ተቐቢልና ዘይጠፍ ዘርኢ ብምሕረቱ ዳግም ተወሊድና ካብ ዘይጠፍ ዘርኢ ብምሕረቱ ዳግም ተወሊድና ቀዳሞት ናክፈፍል ኣብ ንወድሊ ኢኹ ናይ ባርነት ሰንሰለት ካብ ኢድና ተበቲኹ ኣብ ፍቅሪ ፍቂርና ፀላቱን ከለና ብናይ ዘለዓለም መንፈስ ንክብሩ መዲቡና ንሕና ኩልና ካብ ምልኣቱ
ጸጋ ተቀቢልና ዓጣን ኩልና ካብ ምልኣቱ ጸጋ ተቀቢልና ኣብ ዘይጠፍእ ዘርኢ ብምሕረቱ ተወሊድና ኣብ ዘይጠፍእ ዘርኢ ብምሕረቱ ዳግም ተወሊድና ንዓለም ንስዕረሎ ጸላኢ ነሕብረሎ ኣባ ኣቦና በልና ብትብዓት ነቕርበሎ ናይ ገንሸል ደም ካብ ሓዝና መን እዩ ዝቃወመና ቃሉ ዝተኣምነዩ እቲ ተስፋ ዝሃበና ንሕና ኩልና ካብ ምልኣቱ ጸጋ ተቐቢልና ዓጣን ኩልና ካብ ምልኣቱ ጸጋ ተቐቢልና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ብደም ናይቲ ገንሸል ብኽቡር ተዓዲግና ብተስፋ ተኻፈልቲ ክብሪ ኣምላኽ ካብ ኮንና መዝሙር ዓወት ንዘምር ቅኔ ይሰት ካብ ኣፍና ኣምልኾ ነቕርበሉ ንዝፋኑ ኸቢብና ንሕና ኩልና ካብ ምልኣቱ ጸጋ ተቐቢልና ዓጣን ኩልና ካብ ምልኣቱ ጸጋ ተቐቢልና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ንዓለም ንስዕረሎ ጸላኢ ነሕብረሉ ኣባ ኣቦና በልና ብትብዓት ነቕርበሉ ናይ ገንሸል ደም ካብ ሓዝና መን እዩ ዝቃወመና ቃሉ ዝተኣምነዩ እቲ ተስፋ ዝሃዘና ንሕና ኩልና ካብ ምልኣቱ ጸጋ ተቐቢልና ዓጣን ኩልና ካብ ምልኣቱ ጸጋ ተቐቢልና ኣብ ዘይጠፍእ ዘርኢ ብምሕረቱ ዳግም ተወሊድና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ኣሜን። እግዚአብሔር ይመስገን። ትምህርታችንን ተስፋ ለዝገደፍክልና ዓብድል አምላክ ምስጋና ይብፅሐዮ። ጸሎታ ኣብ መንጎ ስራሕ ኮይኖምን ኣምላክ ይመስግኖ። ዲያቆን ሓወሽ ዝኮነ ጉርጉር ተባርክ። አሜን ቴንኪዩ ሓውና ዲያቆን ግርማይ ቃለ ሕይወት ተስማዓልና ጥዕምቲ መዝሙር ኣራይ ስድራ እግዚኣብሔር ምስ ግዜና ክንከይድ ኣቦታትና ከዓ ማእከልና ስለ ዘለዉ ነዚ ትምህርቲ ዝኸውን መግለፅን መልስን ክህቡና ምእንቲ ግዜ ክህልወና ቀጥታ ናብታ መዝሙር ኣስተንትኖ ክንከይድ ኢድኩም ክልተ ሰባት ሓፍ ኣቢልኩም ኣለኹም። እሺ ናባኹም እዩ። ኣራይ መምህር ትምኒት ብድሕሪኡ ማማ ሂወት ሓድጉ መምህር ትምኒት ናባኺ ንዓንቲ ወይ ዲያታ ኢድ ሓፊላ ደላ هو كنت حانت تقص ነገር ክብላ እዚኣ ኣብ ወንጌል ዮሃንስ ምዕራፍ 1 ቁጥሪ 16 17 ሕጊ ብሙሴ ተዋሂቡ እሞ ምዕራፍ ወንጌል ዮሃንስ ምዕራፍ 1 ቁጥሪ 16 17 እሺ ሕጊ ብሙሴ ተዋሂቡ እሞ ጸጋን ሓቅን ግና ብኢየሱስ ክርስቶስ መጽ እምበኣርከ ንሕና ኩላትና ካብ ምልኣቱ ጸጋ ልዕሊ ጸጋ ተቐበልና። አሜን። ቃለ ሕይወት ተስማዓልና ማማ ሂወት ናባኺ እሺ ሃሌት let me pull it ኤፌሶን 2 ምዕራፍ 2 4-5 ክስተገርያ ዘለኹ ቴንክ ዩ ዲያቆን ጽበት መዝሙር ዘሚርካልና እንታይ ኣትብል ግና ኸቲ ብምሕረት ሃብታም ዝኾነ ኣምላኽ ምእንትታ ብኣኣ ዘፍቅረና ዓባይ ፍቕሩ
نعنا ببدلنا موتات كلناس مس كريستوس حيوان جبرنا بتسقى إخم زدحنكم مستاناتو نحنا حد أكلنا كبر سلزلة مساعد خير كنا تسمعتني thank you. تخكل قالوا تسمع لنا وانجيل يوحنس معراف حادة 16 إفيسون كلتا كأربعة خمسة حمشته مشيك على توسخت لنا نخلت 7 عدل كبير مسكيسينا من تنكيد نحنا كلنا كامل آتوت صقا تقبيلنا حتى أنكلنا كامل آتوت صقا تقبيلنا كاب زيت أفزري بمحرتو داقن توليدنا تبنيراتا مزمور حراي كالوت حساب كساب تهبو أنا دما قداميتي ملكت بيتروس معراف حادة قطر 10 شمنتن قطر 10 تشعتن كم زيبل كمي كابتي كاب أبوتاتكم زورسكم وكانتو زخونة هيوات بدمتي آبرن رخصتن زيبل لغنشل مالت بخبور دم كريستوس يقوم زدحامكم من بار بتفاعي نجر ببرور ويبوركي خمزة كونة تفلط يقوم تبلع قدامي ملك بيتروس معرف حدا كاب 10 شمنتك 17 شعت ديكون أنا كنت لازم ايش شحفتنا لولا قدامي بطرس ምዕራፍ 3 ቁጥሪ 18 ክርስቶስ ድማ ናብ ኣምላኽ ምእንቲ ከቕርበልና ኢሉ ንሱ እቲ ጽድቂ ስለቶም ዓመፅትን ሓንሳእ ስለ ኃጢአትን ሞተ ብስጋ ሞተ ብመንፈስ ግና ሕያው ኮነ آمين قالوا تسمع لنا قدامي تملت بيتروس معرف 3 قطر 18 نحاونا دياقون قرماي دقيمة زمار ملاك تسمع لنا نتوم دستنتنكم بتقص دستنكم ما دماغ زابير عمنا توقيب زحالكم حرايم بقر أبونا بيكشفهم اندهر حاليكم ما ممكن حيو تشاكيت أبونا لأني تارومي شمونته كتملسوا لنا مدرخنا بهم أي قدامي سلازي نبركو هو حطون ذي تردات تاخنا برهان تدريان حتى تدقم لي إيش ماما يوتنا باخيا إذا تصحفتي اكستاجير يالخ ندابلنا قبر كواه إيش رومي شمونته 29 I think 29 انتريا حكي دي قد ساعة نوا تامور حتى جنا بتاع سالسة سالسة نتم قدم زفلطم نسو نبزحات أحواتسي بخرم من انتخون نمسلي ودو خمسلو قدم مدبم تحتى جنا بزي نتم قدم نايك 29 قبر كواسي اتي أما تاتاق بليلين نتم قدم تسالسة نتم قدم زمدبم نعتاتهم كا تصوعهم نتم زتصوعهم نعتاتهم دما أصدقهم نتم زصدقهم نعتاتهم أخبرهم حجسي نقول هنا دي كنا نتصوعنا أي تردأتن كلها ناس تصوعنا تسالنا مش حقي بقى لك خواتي بقى الساعة قربتك تربحنا نقول هنا ما تيسي بابل كل جزء خبيدون دي مستيرو بتاع خبيدي مو قربتك تبره لنا إليه بدم بحان تا تقسي من ملشنا خنا ببات بوت يا خدغاغ ما نتم قدم زفلطوم بل قدم زفلطوم الجين تاي مسيا زلا بزيا نقدم مفلات املاخ زفلطوم نمن نبزحات احواسي بزحات يزبل زل حجي ماني نخلو بهرم انت تخون نمسلي ودو كمسلو قدم مدبهم زي من يوم حجي كلنا اينا نهم متمددين اوكي يا زيارات او 20 ساعه تنزلنا كلنا فليطنا نحنا غير فكرنا يوم نسو نقدم افكيرنا يبل حواري يوحنس ابا عرف 4 هذا يوحنس نحنا غير فليطنا يوم نسو نقدم فليطنا حجي نخلنا نخبر ودوخ نمثل انتي
مدبنا حجي نخلنا يفليتنا نخلنا دك سبا جثرة يلن نخلنا خاص أوعنا كله خاص أوعي حجي أبدي أجن أنت كن رأيت لينا مثلا تقدرنا نحنا دحنتنا كم فقد أملاخ ظالموا من زت مهرناية فقد أملاخ سي كلنا هندحني أبزا فقد أملاخ جن نايمن ترى الله تمسلكم نهنا نسأ فقد زبال كالله كندحن فقدنياتات انت زي كوينا أملاخ يا قددناني حجي اتهم زصو عمزلو من يوم نتم قدم زمدبهم حجي كلنا يتمديبهم علو نأتاتهم كاصوعهم حجي زتصوع دما علو كلهم كاصوعاتهم منجل لوقاسون اللاتنا صوعات بزحاتهم حريات غنا وحداتهم نخلنا فليتنا كلنا جن قبل ملسي هابنا حجيتهم بأمنات ناي منفساو أمنات زتمالالسو نتهي مصوعة أملاح حراي زبلو أب وانجيل ماتيوس 20 قلتنون بزا مرعى مثالي كيف كله يقلص أيو فتهم زتطوعوا من كلهم بقعات يكونن يلوم كالوت كاب منقد زتطوعوا سبات تخلو نريئو مالتي حجي نتهم زتطوعوا نعاتاتهم هاصدقهم درجة لاتا توم فقادنياتات زغونو كحجزو زدليو حواريا يعقوب اب ملوخت دمان تايبلنا جبرن امنتن كوهاهدن كلو ناي ابراهام امنت مس جبر تسني وزين تايبلو بالانجليزኛ سينرجي وي دما زلعل وصيت زهب ناي املاخن ناي فقاد املاخن دليتيو فقادنا انت تحويزاتا دماني صدق يخوننا ማለት ناملا ابراهام سي امنتون جبرون تحويسو نتا امنتوس بجبر غليصوا صدق خاطو قصيرولي حجتا ذا عبيد اب املاخ نرخبا كبر دما وهبت دما كبر املاخ يا نتوم زصدقهم كانت غيرهم اخبيروهم حجي كابزي انا بزحات بجيغاون زتنتنو والو انديو مو زتمتبون تنيروم قدم مديبوهم تنيرو نعوم ترايا صدقوهم نعوم حجي أشيرو أقديلي كوننكم زقبر زلو نتوم فقادنياتات زغونو كحجزو بأمنات كمالالو سجدالي نعم قل أملاح يدقفهم كنصلي لنا خنفتر لومي وين بزح ممرته ولا غاب زي تنتنلنا الأملاح نحنا نفعلنا خمنصلونا أين فلتنينا قل بأمناتنا أملاح كنقربن كلنا يتزد لينا فليتوسي بفقادو يهبنا أب صلاة كيدانا ونقول بلو مالت أملاخ زدلينا فليتو بفقادو بفتاو يهبنا كيلم منا يو زدلينا فليتو بفقادو يهبنا نابو خنقرب كلنا أجل زي حاجة انت دا هنا دليت كاب أملاخ رح يقول له خينقل إذا حاجة زيات قررت مالتي إذا بدا ملختنا يا يعقوب أبديات جدا نتم قدم زمدبهم نمن كلنا أين تبدي من نيرنا حجي نعساتهم نتم فقاد زر أيو دما يصوعهم يحجزهم مالتي نتم يصوعهم كا يصدقوا من قد صدقي يتحزهم زد اليوم يهبهم حجي نتم زد اليوم ما تازع عبيت هي دما يخبرهم كبري ناي أملاخ مركاب مالتي نعونا يا بوي من بروخاتنا من قصة كله عالم زاد على لكم من قصة ختورسو قبلهم كلنا نتم أبي يمانون أبتقام زنبر أبتي وانجيل ماتيوس سلان حموشتن زبلنا الذي يتم بسقام زلو زفرد زلو فقادنياتات كوينم سلازي ترخبي منبر املاح نخم ونخونني سلاز مدبه ما يكونت زيا بزح تنزازيا كم زي بريدستني زبلو ترغامي يذهبوا ايكونتن كوادا كل زن سواسو زي اندري وانت ليهم بحلوف غيروسي نمصاتي نخالأي مصات ناي غويتا يزغلص زلو حواريا باولوس بحلوف سنتس نتم قدم زمدبهم نتم قدم زمدبهم نعاتاتهم صوعهم نتم قدم زفلطهم مالت نتم قدم زفلطهم نعاتاتهم صوعهم نتم فقادنياتات زغونو كحجزو نتم صوعهم كا اصدقوهم نتم زصدقهم كا هياب زعبي وهابنا املاح كبر املاح مهابيو زي اتقلص زلا مالت انبر كلنا طوعاتنا ግን كلنا فقادنياتات دينا كلنا خم فقاد املاح بنمالالس علينا ولا سبت ክርስቲያን كلنا اجتهم صدق املاحن كبر املاخن زورسو منيو اتم كان فقادو زتمالالوسيا
نتي عدمه أخبيرهم حرة يزبلوا كم فقط أملاخ إذا تمالالسوا تمن قدي ما تويت فلت يا تمن قدي الثانية تأفد قدمات أباب يعني ثم تطوع حجي حرة يزبلوا فقط إن هذا تخونوا بآياته كلهم بزي أن عوتوا إلنا بأخذ تزدلي ياتو أتي يفعل زياس دبلد ما بفقادو نتي متصوعة أملاخ حجز أملاخ صدق أملاخ كبر أملاخ ينفق له مالتي بوتات كلهم اللهم وصلنا زيات مثلا هو ترجعت كذا وترديت تنك وابنا زي أنا حتى كاسك حج خريقة خلص كمتي زبالكمو ترايد بتخريستيان متي خمم من اللاس يكونن مش يكونن من كمتي كلها نات عد تتوعنا لنا ولا بحق خريقة خلنا وين أبونا قدس أبونا أنطونيوس أبتي مسؤوم تتوعهم تواهبهم تي كبرت تواهبهم أملاك حزبهم كوغوسيوسي اتكايداغن ببيني مو نعو تبرحالنا مس أسكستاجيريا خستنتنا خلوخ بقدامي بوي خستاجيريا تام تصوعسين كلها نتصوعين عندنا قنتام تاز حج خمزة زغلصكما تاز عبيد ناي بحقي بوشت تي امنتنا قويتنا يسكرسوسي أب قبر خطوعلو أنا حقي من قد حقي تا من قد قطانيا زاختلونا تصنعكم إذا أصاب قبر خطوعلا لك كمالتي مو thank you أبنا جري أخي النادي أنا اشتكوا صلاة غينا أتي كان مالالسن كلا ناسي سماوي قداماوي رايد يكونس بقبري كريستناسي بقبري زنبر هيوتي زي معلت وقحت صبح بنصحان بقربان كان مالالسان لنا يدنا نوتوتو زلنا مغنياتو تا كريستناس ساي كم نصحان كاب قربان انتدا وديل كالي خونكا أتي متصوعسا نتا حاجة زي تقوملني هذا الخمانياتو بنصحة حتى حسب بقربان بيتي قدس قربان حتى حسب حاجة أملاك كتلبس ني ود أملاك كمسلو نعوه لبسنا كريستوس نعوه نمثل زي أن ينزل لي أنا جزء من حرتي غيرنا صوصوعنا له ما أدري تقريب له إذا زي غيرنا اللي نخوينا يتصدق من خبرة أملاكنا لكن يقولونينا مالتي بحضر زبالة إكزام مثالي أنت راح نوصل كوينا مالتي thank you أبنا قال هو تسمعني الله أبغى توصل لا مش لا أبغى شو اللي نسأ أنا بكمس قال هو تسمع لنا أبونا أنا هو تنحلنا دحاني أكل ولا أبونا صبوق بري هاي دوم الله هرايم بار سدراك زيابيهر نايزي نايلومي كنمهارو دصنحنا بحاونان ممرنان ممر تخلوك قداميتي ملكت باولوس ناب سبتيميتيوس معراف كلتا إنا تماهرنا بزعبو كتستنتنو مدرخنا باخومي لومي كمزيان تماهيره كمزيان تردئه زيا قدم حدو على الله ديفلت حداش لومي زيا تماهيره نبلو ويدخون حتى انتلنا خابوتا تما اكلنا سلازلو بليس غيزينا نتقملو أنا لا تنهتو ديكون هاي እሺ أبزا ممرتخلو خلدت قدامي إتا يسوس كمالت كله درت يبلون حتىاتون قدلو يبلون بمسرت إبراهيم شوعت إسلام خمسة كل ساعة كمالد إيلو زنبر بلا زياس أبزاسي أمالادنت مالت مجمرتا انتي مالتي دقنا حاس إيسوس كريستوس يمالد بخميك يمالد ما من ميلاد أنا حج خم تردانس ملاختي يمالدو إلى إدام من يسوع كريستوس يمالدو إلى ساعة أتردها النيرام وسحبر هالليلة هاي حسنا لولا ثانك قال هو تسمع لنا أبيك اشتفكم أمر تخلون أباكم محليف والله تحته ناباكم يو أبوش تصفى الراي اشي دحان تنصلوتات ممر كم قالت لنا تنصلوتات
مسجانا تقدميتي كلايتي لمانو ثالثيتي دما مهللا ويس ابليكيشن نبلو مالتي اتا رابعيتي دما نايقلنا مالس نعنا املاح زقبرنا رابعيتي صلوت نبلا زلنا زين الله تامسغانا املاح زقبرلك ناتنتنكا املاخي مسايس دزلخا يا مسغنك كالو قلنا اب قداسينا بملؤ بمسغانا انا نجمرو بمسغانا نودو اتا امالادነት تبل امالادነት ناي قدوسانن امالادነት ناي كريستوسن كنفلاليو خنكلالنا ناي قدوسان ناي صادقان احنا ونن عدنا خنصالا لخم زلنا كلام لاخي نغرنا يا حواريا باول يايكو سل حدكم صليو يبلنا حجي ناي قدوسان ناي ملائكتي ناي صادقان صلوت ناب املاح طراي سل قالوا زقرب امالادነት يمبر سلطان يبلومن كمناي كريستوس امالادነት كابتوم ناي قدوسان بتግርኛ ኮይና ሁሉ ሓንተ امالادነት ብل ኮይና امبر بانجليزኛ انت يدبላ መስለክ ነታ امالادነት ናይ ቅዱሳን ኢንተርሴሽን ይብላ ለማኑም እንተ ካልኦት በናይ ክርስቶስ ግን ፕሮፒቴሽን ይብሎ እንታይ ማለት እዩ ነታ አበሳን ተላ ይخدም نحنا نكريستوس نلبسومو نحنا نكريستوس نلبسومو كريستوس كا እግዚአብሔር አቦኻ በክርስቶስ ገሩ ንዓና ይሪአና ንክርስቶስ ዘለቢስናዮ እግዚአብሔር አቦ አይፈልጠናኒ እጂ ከማና ሰብ ስለዝኾነ መስዋዕቲ በጃና ስለዝኾነ ታመስዋዕቲ ናይ ክርስቶስ ከ ሓንሳብን ሓዋሩን ዘይትድገም እታ ንብላ ዘለና ምብጃው ድማ ሓንሳብን ሓዋሩን ዘይትድገም ግን ዘለዓለም ትነብ قداموتن ندحروتن نزمصون اف دغ زخفتت تا ملجا እንዳበልና ኮይና እንበር ማእኸላይ መንጎኛ ፕሮፒቴሽንቲያ ዘይት ድገም ሕጂ ይጽልየልና አለ ኸንብል እንተ ኮይና ሕጂ ኮነን ስጋ ለቢሱ ከምቲ በአካለ ስጋ ምድር ዝነበሮ ይወድቅ ይሰግድ ይንበርከ ካይኮነን እንብዘልና ተሐንሳብ ዝለመና ግን ንኹልና ወአቦይ ዝገብርዎ ይፈልጥን የምሞ يقربلهم زبلا محرت افدقه نعنا نخلنا اتملكت نتوم حاطان نعنا اتملكت انا ابنت اب يوحنس معرف 10 تشوعات حنت قال تقم دست بلني 10 تشوعات كاب 10 4 حساب 10 شدش زلا خريئه نرايا انا قال كابكم كمت انا كاب عالم زيكمكو نساتمون كاب عالم ايكونن امو عالم صلاتهم كاب عالم ايكونن جنا بعالم يمزلو كاب عالم جنا ايكونن كاب تغفو كتحلو منبر كاب عالم كتوصوم ايكونكن زلمن زلهو كاب كفو كتحلو منبر كاب عالم كتوصوم ايكونكن زلمن زلهو من يزخذ زلهو كريستوس باكل سغا خلو نحواريات ناب غويتا كمعقبو من كله مالتي كنتي انا كاب عالم زيكونكو نساتمون كاب عالم ايكونن بتحقق قدسهم قالك حقيو كنتي نعي ناب عالم زلاحكاني كمون انا ناب عالم لاحكوم انتي بلنا كنتي انا مساخ حدا زخونكو اب 21 عالم نسخا كم زلاحكاني انت غتامنسي و ابوي كم تنسخا أباي زلخا أنا ونا باخا كومو دما نساتهم أبانا حدا خونو كلاتهم حدا من انتو خونو إلمنا اللهو حجزي قويتا خمزي لو خلمنن كله يسوس كريستوس من مخانو نفلطو فصم سب فصم أملاهي فصم سب كوينو اتخلو قبر سب بجرك حاتيات كله قبر سب فصيمو مالك منتانا منتي دوكون احواتون اعرفين زبلنا منتانا تصليو منتانا مسواعته خينو مهيرنا من قدي حقن هيوتن السمو خانو انا من قدن حقن هيوتن يا لنا
እሱ ምኻኑ በዚ አገርና ናበቦ ከም ንበፅሕ ድማ ምሂርና ማለት እዩ ኣነ ናቦን ድማ ሓደ ኢና ድማ ኢለን ሕጂ ከም ኣቦ ኮይኑ ድማ ነቲ ዝግበር ዘሎ መስዋዕትን ተቀባሊ መስዋዕትን ድማ ብመለኮቱ ባዕሉ ድማ ኣሎ ሕጂ ናይ ክርስቶስ ኣማላድነት ብትግርኛ ሓንቲ ክንሪኣ ከለና ካብቲ ናይ ቅዱሳን ይፍለ ካብቲ ናይ መላእክቲ ይፍለ ምክንያቱ ሓጢአት ክሓድግ ድማ ስልጣን ዘለዎ እዩ ንሕድገት ሓጢአት ይሱ ይቅበል ይማልድ ሓድገት ሓጢአት ከዓ ይገብር ንዓና ከዓ ይኸድነን ኣበሳናሲ ይኸድን ማለት እዩ ዝኾነ ይኹን ካልእ ናተይ ኣበሳ ክኸድን ዝኽእል የለን ብጀካ ክርስቶስ ግን ኣበሳይ ከዲኑ ሓፂቡ ሸፊኑ ንዓይ ኩሉ ኣበሳይ ሸፊኑ ናብ እግዚአብሔር ኣቦ የቅርበኒ ናብቲ መለኮታዊ ባህሪኡ የቅርበኒ ስለዚ እቲ ኣማላድነት ካብ ናይ ቅዱሳን ሓንቲ ግዜ ዝተገብረት ልማኖ እዛ ሕጂ ኣብ ወንጌል ዮሃንስ 17 ዝኸነንብባ ዝፀናሕና ሓንቲ ግዜ ዝተለመነት ንሃዋርያት ንኩልና ማለት እዩ ንኩልና ተቃዳም ናብቲ ምስ እግዚአብሔር ኣምላኽ ሓደ ንኾነሉ መድረክ እተምፅእ ልማኖ ንዘለኣለም እትነብር እያ እዚኣ ህያው እያ ከዘይ ኮይኑ ሕጂ ንሕና መስዋዕቲ ናይ ክርስቶስ ስጋን ደምን ነቅርቦ ዘለና ስጋኻን ደምካን ንብሎ ዘለና ሓንሳብ ምስ ተሰውአ ዘይድገም መስዋዕቲ ኢና ነቅርብ ዘለና ናብታ ናይ ሽዑ ግዜ ኢና ንልውጣ ዘለና ለውጦ ኢና ንብል ናበይ ናብታ ክርስቶስ ስጉኡን ደምን ቆሪሱ ዝሃበና መስዋዕቲ ናብኣ ትልወጣላ ሓንቲ ግዜ ዝሞታ ኣይትድገምን እያ ንዘለኣለም ግን ንዓና ከተተዓርቀና ትነብር ልኡላ ያዕቆብ ኣብርሄ ይኸውን ኣቦና ወስኽላ ብኣባ بوجر نجس مع بناء تردي عن حجي دحري لك خير كله هون وانجيل وهانس دا زجبروا يفلتون يوم ماني تبل قسم الذكركو تردين مهنات عم درو خلو زلمنا لنا لمانو كم زخانس ترديات إن لا تبوجر نجس كون لهم بنا عليه وتسمع لنا كهنات كوينو خا نفس سمايات أبي ما نبو أنت أنا قيم له ذي حجي يسجد أمر يبرك خلوا لمن جن كم عيلو لك كهنات كوينو يتين نعنا ذهبنا خبري مريج أنا أنت غير نايو بأخنا أتوقع أفدق خفيف لنا الله مالتي لك كهنات نابكن تسقدسان ناي بزحات أمنتي مسواتي حزو بجا نفسون بجا خالقوتن مسواتي يقرب نيرو كريستوس جن بجا نفسه مسواتي يقرب عيد ليونيو نسو نعنا جن ننفسه مسواتي جيرو بعلو سوائي خوينو خاهن بعلو لما تقبل مسواتي خوينو خم أملاخ مالت نسو مسواتيو نسو سوائيو كم كاهن لك كهنات مالتيو نسو لما تقبل مسواتي خم أملاخ زي حنسب مستقبرت نخل علم التدحن نقداموتن ندحروتن نزمصون التدحن كم فقادنيات زخونو مالتي بتصفى زبي وزنبرو زم حج بأمنتنا او خناتو فقادنيات زخونا زم بحج زمصو فتا فقاد زي ازازو تاف دغ مسكفتا كسابتا موداتا فدتون ايتعاطوتن زلا حجي كابتن ناي كالوت امالادنت ازيا فليتيا نايتم كالوت ابنا أباد ناس أب حتى حدقت تتقبر سلطان يبلان تايدا لما أنا أتقرب عليه وتسمعنا بنا تبقى تردي عن الله وتات تزو صلاة تبوني لهم دخلت يا عبد الله قالك مدبا و استفلا انجل كردو وامن تنيش تستقبل الله راح حفتنا لولا كليريال كيالقي قابزم كلاتنا تساتفتون من الباش تديبري هاتلنا قابزم نسمع دلنا نو عبرت اللين مور مجلس يدلي النبل تحليناون كي تسكفنا أبوتاتنا مونغنا سلازلو خنا حاتت نقلينا تدي كوينو جن قالوت عدل كنهب نايزنا يلوم زنبر أستنتنو انتلكم ولا أمونغون نايزا أبي كسس فم قلت واتسان حزوخنا حتى تلكم أمونغو آتيكمون حتى حتى تدخليهم
ኣራይ ቀዳመይቲ መልእክቲ ጳውሎስ ናብ ሴፍ ጢሞቴዎስ ምዕራፍ 2 ኢና ዘለና ካብዚ ናይ ሎሚ ዝተማሃርናዮ ብፍሉይ ኣነ እዚኣ ተማሂረ እዚኣ ኣስተንቲነ እንብሎ ነገር ምስ ጉባኤ ሼር ክንገብሮ ሓሙሽተ ክውስኸላ እንተደኣ ኮይነ ዲያቆነይ ነዛ ሓፍትና ዝሓተተታ ኩሉ ግዜ እዚ እንታይ ኣገዳሲ ኮይኑ ይስማዓኒ ኢየሱስ መን እዩ ዝብል ቤተክርስትያንና ኣጥቢቃ ኣፅኒዓ ትምህሮ ትምህርቲ ብተዋህዶነት ዝገልፀና ካብቲ ሽምና ክፈልጦ ኣገዳሲ ኮይኑ እዩ ዝስማዓኒ ኢየሱስ መን እዩ እንተኢልና ኢየሱስ ፍፁም ሰብ ፍፁም ኣምላኽ ብተዋህዶነት ዝግለፅ ተናፃፂለን ዘይፍልጣ ናብ ሓደ ሰብ ኣብ ሓደ ኣካል ዝመፀ ተዋህዶ ክንብል ከለና ውህደት ናይዚ ሰብን ኣምላኽን ዝገልፅ ምዃኑ እዚኣ ክነፅንዓ ክንክእል ኣለና ሕጂ እቲ ከም ባህረ ሰብ ከም ባህረ ኣምላኽ ዝገብሮ ድማ ብውህደት ብሕብረት ብተዋህዶነት እምበር ተነፃፀል ከም ዘይኮነ ክንፈልጣ ሕጂ ቦታትና ስርየት ክህቡና ከለዉ ኣብ ፀሎቶም እንታይ ይብሉ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ካህን ሊቀ ካህናት መስተስረይ ሓጢአት ደምሳስ ኣበሳ ስራሕ ናይ ሊቀ ካህናት እንታይ እዩ መስዋእቲ ስለቶም ኣብ ግዜ ብሉይ ኪዳን ስለቶ ህዝቢ መስዋእትን ስለ ርእሱን መስዋእቲ ሒዙ ናብ ቅድስተ ቅዱሳን ናብታ ቤተ መቅደስ ዝኣቱ ዝነበረ ሓደ ኣብ ዓመት ሓንቲ ግዜ ዝኣቱ ዝነበረ ጎይታ ግን ንዓይን ንዓኹምን መስዋእቲ ኮይኑ ባዕሉ ከም ሊቀ ካህናት ኮይኑ ባዕሉ ምክንያቱ ኢየሱስ ድማ ካህን እዩ ነቢይ እዩ ንጉስ እዩ ንጉስ ነገስታት እኳ ንጉስ ነገስታት ጎይታ ጎይቶት ካህን ሊቀ ካህናት እዚ ምዃኑ ፈሊጥና ናብታ ምድራዊት ዘይኮነሲ ናብታ ሰማያዊት ቅድስተ ቅዱሳን እዩ ኣቲልና ዘሎና ናብታ ሰማያዊት ቅድስተ ቅዱሳን ናብታ ሰማያዊት ናብ የማን ኣምላኽ كقومنا إذا أبدأ الجزء خفيف النازل له مالك جاء أقول صلاة دليل هنك صل جاك ماشي كابزا أبونا دبلواي نيشي كده جمدلت ومقابلة أنت كن حس دلي كم تبونا خلوات صنحو زعل كين رسعان كل جزء بلبنا خن حزا أتناي كريستوس أعمال الدنسي ተበጃውነት ይኹሉና ጸኒሖም ዓባይ ነገር ያ ሓደ ጻድቕ ወይ መልአኽ ክልምነልና ይኽእል እዩ ኣብ ክንዳና ክልምን ይኽእል እዩ ግን ሓጢአትና ከሓድገልና ይቕረ ክብለልና ኣብቲ ውሳነ ኣብቲ ፍርዲ ከኣቱ ግን ስርሑ ይኮነን ናቱ ጸሎት ምቕራብ ጥራያ እቲ ዝምሕር ይቕረ ድብል ሓጢአት ድሓድግ ፈጣሪ እዩ ንሶም ጸሎት ምዕራግ ጥራያ ኣብ ክንዳና ምጽላይ ጥራያ ስርሖም ናይ ክርስቶስ ግን ደሙ ብምፍሳስ ሊቀ ካህን ኮይኑ በጃ ብምዃን መስዋዕቲ ብምዃን ኣብ ክንዳና ብምዃን ናይ ተበጃውነት እዩ ትናቱ ኣማላድነት ክርስቶስ ባዕሉ መስዋዕቲ ባዕሉ ኣቕራቢ መስዋዕቲ ባዕሉ ከዓ ተቐባሊ መስዋዕቲ ሕጂ ሓጢአት ከሓድግ መሰል ኣለዎ ማለት እዩ ምክንያቱ ንሱ እዩ ነቲ መስዋዕቲ ተቐባሊ ኮይኑ ደሎ ፈጣሪ ስለ ዝኾነ ከም ዝኽብሉና ፀንሑ ፍጹም ኣምላኽ ፍጹም ሰብ ስለ ዝኾነ እቲ መስዋዕቲ ኮይኑ ንነፍሱ በጃ ዝወፈየ ባዕሉ እዩ ነቲ መስዋዕቲ ዝቕበል ከዓ ባዕሉ እዩ ማለት እዩ ኣቕራቢ ባዕሉ እቲ መስዋዕቲ ባዕሉ እቲ ተቐባሊ ከዓ ባዕሉ ቅዱሳን ግን ይልምኑልና ጥራይ ነቲ ጸሎት ዝቕበል ነቲ ጸሎት ዝሰምዕ ምሕረት ዝገብር ግን ፈጣሪ እዩ ስለዚ መራኸቢ ድበሃል የብሉን ናይ ክርስቶስ ናይ ተበጃውነት እዩ ክብሉና ጸኒሖም ሓጢአት ዝሓድግ እዩ ከዓ ናይ ቅዱሳን ይኹን ናይ መላእኽቲ ብፍጹም ከምኡ ይኮነን ስልጣን እውን የብሎምን ሓጢአት ከሓድጉ ናይ ክርስቶስ ግን ንሕና ንክርስቶስ ንለብሶ እግዚኣብሔር ኣቦ ከዓ ንዓና ብክርስቶስ ኣቢሉ ይርኤና ስለዚ ናይ ተበጃውነት እዩ ኢሎም ብንጹር ክነግሩና ጸኒሖም ካለ ከስምረላ ዝደሊ ከዓ ሕጂ ተንበርኪኹ ይጽሊ ይልምን ኣይኮነን ደሎ እታ ሓንሳብ ዝገበራ ልመና እሳ ኩሉ ግዜ እናኣገልገለት እናኣተዓረቐት ትነብር ክብሉና ጸኒሖም ምክንያቱ ደጊም ንክርስቶስ ብስጋ እኳ ፈሊጥና እንተነበርና ድሕሪ ሕጂ ከም ጌርና ኣይንፈልጦን ኢና ኢሉ ሐዋርያ ቅዱስ ጳውሎስ
ኣይጠምኒ ክርስቶስ ድሕሪ ሕጂ ኣይሓምምኒ ኣይፀምእኒ ኣይቅንዞኒ ኣይልምኒ እንታይ ዳ እዚ ኣብዚ ምድሪ ዝገበሮ ኣገልግሎት ግን ንዘለዓለም እናኣገልገለናን እናኣተዓረቐናን ይነብር እዮም ኩሉና ፀኒሖም ተስፋ ገብር ፅቡቅ ገይሮም እዮም ኣብሪሆማ ንኩላትና ተረዲኣትና ክትከውን ከምዛ ንዓይ በሪሃት ለይደላ ተስፋ ገብር እንኪ ዲያቆን ፅቡቅ ተሰማሪ ናይ ብሉይ ኪዳን መስዋእቲ ነናሳዕ ይድገም ነይሩ ናይ ክርስቶስ መስዋእቲ ግን ሓንሳብን ንሓዋሩን ዘይድገም እሞ ንኩሉ ከዓ ብቁዕ ማለት መንቅብ ዘይብሉ ንኩሉ ዓለም ከድሕን ብቕዓት ዘለዎ እዩ እቲ መስዋእቲ ማለት ሓንሳብን ንሓዋሩን ዘይድገም በቕቲ ተንኪዩ ካልኦት እስማዕና ኣቦና ራይ ስድራ እግዚኣብሔር ዛደላትና ጊዜ ከባቢ 10 ደቂቃ ኣላትና ምስ ናይ ፀሎት ምስ ናይ ገለ ካብዛ ናይ ሎም ምስተማሃርናዮ ቅልጥፍ ቅልጥፍ ኢልና ሓሳብና ንሃብ ሓደ ሰብ መፅኡ ኢሉ ሲ ሎሚ ደኣ እንታይ ተማሂርኩም እንተይልና ሲ እንታይ ክንብሎ ንኽእል ንይሸይ ወላ ቃለ ህይወት እስማዕልና ኣቦና ቀሺ ተስፎም ዲያቆን ሓወይ መምህር ተኽሉ ኩልኩም ዝሃብኩም ቃለ ህይወት እስማዕልና አንተ ኮ ሓትት ኢለ ነይረ ግን መምህር ተኽሉ ሓወይ መሊስዋ ኣረዲእና ፅቡቅ ገይሩ ማለት እዩ እንታይ ተማሂርና ካብዛ ሎሚ ሲ ደቂ ኣንስትዮ ኣብ መድረክ ወፅአን ክምህራ ከም ዘይክእላ እዚኣ ፀቢቓ ተረዲኣትኒ ማለት እዩ ካልእ ብዛዕባ ክርስቶስ ከዓ ከም ክትገልፅልና ፀናሕኩም እሳውን ተረዲኣትና ኣምላኽ ፍፁም ሰብ ምዃኑ እቲ ኣማላድነት ንብሎ ከዓ እቶም ቅዱሳት ከማልዱ ይኽእሉ ግን ምሕርን ድገረብ ኩሉ ፍርድ ግን ኣብ እግዚኣብሔር ምዃኑ ተማሂረ እዛ ካልእ እንታይ ተማሂረ ንሕና ደቂ ኣንስትዮ ሲ ብብዙሕ ሽልማትን ብብዙሕ ምግያፅን ዘይኮነስ ብትሕትና ዝመልኦ ኣለባበሳ ኩሉ ነገር ክንገብር ከም ዘለና ዋላ እኳ እቲ ወርቂ ባዕሉ እኳ እንተገበሮ እግዚኣብሔር ተሃበና ኣብ መሬት ገይርልና እቲ ወርቂ ክንሽለመሉ እኳ ተኾነ ግን ኩሉ ብኣግባብ ክኸውን ከም ዘለዎ ልዕሊ ዓቕምካ ዝኾነ ነገር ኩሉ ግዜ ፅቡቅ ከም ዘይኮነ እዚታት ተረዲአ ማለት እዩ ብዛዕባ ኣለባበሳት ናይ ደቂ ኣንስትዮ ክብረት ኩሉ ነገር እዚታት ክንመሃራ ምሲና ሞ ብጣዕሚ ደስ ዝብል ብትሕትና ኩሉ ግዜ ከዓ ትሕት ክንብል ከም ዘለና ሰበይትስ ኩሉ ግዜ ትሕትና ኣዝዩ የመልክዓላ ምኳኑ ሰብኣይ ልዕሊ ሰበይት ማለት ርእሲ ምኳኑ እቲ ትሕትና ኣብ ሰብኣያ ተርእዮ ኩሉ ነገራት መቸም ፅቡቅ ገይሮም ክገልፅና ፀኒሕኩም እግዚኣብሔር ተመስገነ ይኹን እዚታት ተረዲእና ማለት ቀኒለ ይድያ ኣሜን ማማዛ ቃል ህይወት ተስማዓልና ኣሜን መምህር ተኽሉ ፅቡቅ ገይርዋ ገሊፅዋ እንዲዛ ናይ ሰብኣይን ሰበይትን ኣምላኽ ስርዓት እምበር ኣምላኽ ሕንፍሽፍሽ ኣይኮነን ኢሉ ሃዋርያ ጳውሎስ ኣምላኽና ኣምላኽ ስርዓት እምበር ኣምላኽ ሕንፍሽፍሽ ኣይኮነን ክፈጥረና ከሎ ሞሞያናን ዕዕዮናን ሂቢ እዩ ፈጢረና እዚኣ ክንፈልጣ ዘለና ሕጂ ሓደ ካብቲ ሓደ ይንስ ማለት ግን ሓደ ከም ዘይኮንና ከዓ ክንፈልጥ ክንክእል ኣለና መምህር ተኽሉ ፅቡቕቲ ኣብነት ኣምፅኡ ናይ ሓንጎልን ናይ ልብን ሓንጎል ሓደ ሰብ እንድሕር ሓንጎል ሞይታ እቲ ካልእ ህርመት ክሃርም ይኽእል ግን ሂወት የብሉን ንልቢ እንተደኣ ዘይኣዚዝዋ ከዓ ልቢ ክትሃርም ኣይትኽእልን እያ ልቢ ደም እንተዘይሂባቶ ንሓንጎል ከዓ ሓንጎል እውን እቲ ስርሑ ክሰርሕ ኣይክእልን ካልእ እንታይ ምወሰኽ ኩላ ኣብነት ኣብ ኣእምሮ ድመፅ እዚ ሰብኣይን ሰበይትን ከም ዝኽብለና ከሎ እንታይ ማለት እዩ ነናትካ ስራሕ ይብካ ኣሎ ፈፋንክሽንካ ወይ ነናትካ ዕዮ ንኣብነት ጫማና ናይ የማንን ናይ ፀጋምን ኣለና ኩለን ጫማ እየን ሓንቲ ዓይነት እየን እታ ናይ የማን ኣብ ናይ ፀጋም እታ ናይ ፀጋም ኣብ ናይ የማን ኣይነእትወንን ኢና ምክንያቱ ንከምኡ ተሰርሓን ግን ሓንቲ ዓይነት ሓደ ጫማ እየን ንዓና ግን የገልግላና በቲ ዝተሰርሐኦ መንገዲ ማለት ሕጂ ነዴታት ንደቂ ኣንስትዮ ዝሃበን ዕዮ ኣገልግሎት ድማ ደቂ ተባዕትዮ ክገብርዎ ኣይክእሉን እዮም ንኣብነት እቲ ኣብአን ዘንበሮ ርህራሄ ናይ ልቢ ናይ ኣደነት ናይ ምዃን ናይ ፍቅሪ መሃብ ንውሉድን ንበዓል ቤትን ከም ነደ ኣይተዋህበን ማለት ኣዝየን ርህራሃት እየን
ስለዚህ ብእንተኣሽሙ ከይንሪኦ ኩሉ ግዜ እንታይ ይሰምዕ ዝመስለኩም ከምዚ ኣድልዎ ዝተገብረት ሰበይቲ ሳሚት ትገብር ክብል እኳ ኣነ ንሕድሕዶም ይጋዛዝኡ ከም ፍቃድ ኣምላኽ እዩ ዝብለን ሰብኣይ እውን ብዘይ ፍቃድ ሰበይቲ ብዘይ ናይ ሰበይቲ ስምረት ኣብ ቤቱ ወላ ሓንቲ ክገብር ኣይክእልኒ ከምቲ ልቢ ብዘይ ናይ ሓንጎል ወይ ሓንጎል ብዘይ ናይ ልቢ ውህደት ምንም ክገብሩ ዘይክእሉ ተዘይኮይኑ ተነቃቂኡ ኢልካ ኢኻ ትጠፍእ እዚኣ ንምሃረላ ንምሃራ ኣብዚ ማዕርነት ፍሉይነትን ትእዛዝን ኦርደርን ወይ ስርዓትን እዩ ዘትሕዘና ዘሎ እምበር እቲ ሓደ ካብቲ ሓደ ይንእስ እዩ ኣይኮነን ዘስምዕ ዘሎ ኣልዮ ትስማዕልና ኣቦና መምህር ሳራ መድረክናባ الرأي ዲያቆን ወደይ ህቶም ከም ህቶም ሓሳብ ናተይ ኤክስፒሪየንስ ክገልጽ ኢለ ምስ ነፍሰይ ሓንሳብ ክዛረብ ከለኹስ ብዛዕባ ሕጂ ኣብ ቁፅሪ ስለ ነገስታትን ስለ ኩሎም መኳንንትን ልማኖን ጸሎትን ለላን ምስጋናን ክግበር ቅድሚ ኩሉ ምዕድ ኣለኹ ይብል ሕጂ ኣነ ብናይ ኣመሓዳድራ ክኸውን ከሎ ናይ ገዛእቲ ናይ ዓድታትና ገለ መለክሽ ሕጂ ፍርዲ ትህብ በቲ ዝግበር ዘሎ ጌጋታት ትሪኦ እሞ ፍርዲ ትህብ ሓንሳብ ኣምላኽሲ ንዓና ክብል ዘምፅኦ ነገር ኮይኑ ይስማዓኒ ሕጂ ንኣብነት ንሕና እውን ብጸሎት ኣጉዲልና ስለ ዝኾንና ሕጂ ከምዚ ዝተምሃርናዮ እሞ ጸሎት ንሕና ነጉድል ኣለና ኢለ ሓሲበዮ ድሓር ሓንሳብ ፍርዲ ንህብ ንሃርቕ እሞ እቲ ኩነታት ሲ ከቋረፆ እኳ ግዜ ቀልጢፉ ከቋርፆ ዘደለየ ኣምላኽ ምናልባሽ ንሕና ክንመሃር ዝደለዮ ንሕና ክንእርሞ ዝግባአና እቲ ህዝቢ ማለት እዩ ይህሉ ዶ ኸውን ከምዚ ናይ ቀደም ነገስታት ናይ እስራኤል እግዚኣብሔር ነቶም መራሕቲ እውን ይጥቀመሎም ከም ዝነበረ ስለዚ ከምኡታት ዶ ኸውን እስቲ ሓሳባት ሞር ክትህቡና ኣፀቢቑ ክበርሃልና ናብኹም ኣቦ ተስፋ ኣቦታትና ይቆሞስ ጸሎት ክንገብር ኢና ኢሎም እንዳሓን እንቶም ኣቦታት ናባኹም ይቆምኹም ኣለዉ ኣራይ ታልኩም ይኹን መምህር ሳራያ ናይ ብሓቂ ፅቡቅ ጌርክ መሊስክያ ክበዓል ኸ እንታይ ይመስለኩም ክንፈርድ ክንጉሂ ክንሓርቕ ከለና ንሕና ኣብ ቂም ከም ዘለና ኣብ ፅልእ ከም ዝወደቕና እዩ ዘርእየካ ኣምላኽ ግን ዝብለና ነቶም ክፉእ ዝገብርኩም ስለቶም ክፉእ ዝገብርኩም ዝፀልዩ እዩ ዝብል እዚኣ ከዓ ብግብሪ ድማ ርኢና እዩ ነቶም እንዳሸንከርዎ ከለዉ ነቶም ኣይሁድ ሰብ ኣቦይ ዝገብርዎ ይፈልጡን እዮም እሞ ይቐረበለሎም ኢሉ ሕጂ ንሕና እዚኣ ሓንቲ ክንሕዝ ኣለና ካልኣይቲ ነቶም ኣመሓደርቲ ሰበስልጣን ሓለፍቲ ኣብታ ናይ ዝሓለፈት መወዳእታ ናይ ሃዋርያ ጳውሎስ ናብ ተሰሎንቄ ምዕራፍ ካልኣይቲ መወዳእታ ዝረኣናዮ እንተሪኢኹም ሃዋርያ ጳውሎስ ብዛዕባ ጸሎት ስለ ነብሱ ከይተረፈ ምእንቲ ቃል ኣምላኽ ከይዕገትሲ ስለ ነብሱ ጸልዩ ለይሉ ንነብሱ ዘይኮነ ግን ነቲ ቃል ኣምላኽ ክዘርኢ ከሎስ ከይዕንቅፍዎ ምእንቲ መን እዩ ዝዕንቅፍ ከምዚ ሎሚ ኣብ ቤተክርስትያንና ኣጋጢሙ ዘሎ ሰበስልጣን መኳንንቲ ኣንጻር ስራሕ ኣምላኽ ከውዲ ተኮይኖም ወንጌል ተኣሲሩ ዘሎ ብዓድና ከምኡ ከይኸውን ምእንቲ ስለ ጸልዩ ስለቲ ቃል ወንጌል ስለቲ መልእኽቲ ወንጌል ከይዕንቀፍ ምእንቲ እዩ ንነብሱ ኣብኡ ናይ ሓለ የላ ሕጂ ንሕና ንመራሕቲ ንሰበስልጣን ንመኳንንቲ ንጽልየሎ ኣብቲ መወዳእታው ኣቐቢሉ ኣቐሚጥዎ ዘሎ እንታይ ክንነብር ምእንቲ እዩ ንሕና ብመንፈሳውነት ክንነብር ምእንቲ ብህድኣት ክንነብር ምእንቲ ከም ቃል ኣምላኽ ከም ፍቃድ ኣምላኽ ምእንቲ ክንነብር ነዚ ባይታ እዚ ከጣጥሑልና ክልኦም ክንልምን ይግባአና መን ከዳልዎም ኣምላኽ ልቢ ንጉሲ ኣብ ቅድሚ ኣምላኽ ኣብ ምሳሌ ኣብ ምዕራፍ ኣይሓስኳን ግዜኡ በዓለ በቐሽ መልኡ ለ ከም ወሓዝማ እዩ ኢሉ ልቢ ንጉስ ኣብ ቅድሚ ኣምላኽ ከም ወሓዝማ እዩ እንታይ ማለት እዩ እቲ ወሓዝማ እዩ ናብ ዝደለኻዮ ትልውጦ ማለት እዩ ናብ ዝደለኻዮ ተቕንዖ እንተ ደኣ ከተልምዕ ደሊኻ ናብ ዝተዳለዎ መሬት
كلمع فرخيب تقبر مالتي انت دا بادو تصدد لي هذا ما نبرخا خمس فسس تقبرو مالتي ما يموسنو اجي ابكر ما املاح اذا لب نقص تغير هذا ابي يدو خما مالتي نحن انت دا خم فقادو تملاليسنا كم فقادو زمرحنا زحالنا حياوة قواسوت يسدلنا بسقا يكون بمنفس زمرحو حياوة قواسوت يسدلنا ففقادو انت داوزينا كم تن اسرائيلاويان زقبروم ساول كنقسن كله مريحنة املاح قديفهم نقص قبر الناس اللي زبلوا اسرائيلاويان قدفو كم انا بنبيات بكهنات جيرو اذ مرحم نيرو ديابير املاح قدمي ساول نقص بهالاي نبرومن املاح بعلو بنبيات جيرو اذا مرحم نيرو بموسى بإياسو كلهم عبد الجزيتين ما سامويل انما ربحهم كله دق خاريغوميو سخاري كاخد خادما بنشوات كوينا ميمو نقص كم تما بكبابينا زلو هاجرات انغسلنا اميلمو قدفو حما غير خحزكم الى يفلن انغسلنا ازغون يكون كم هاجرنا اميلم اجي كم فقادم يكون مبار نحر ابيوم ناتي مريحنت يوم زابي زلو كنزبلو خاغبر الله ميلو እግዚአብሔር አምላክኒ ሳሙኤል ሳኦል ነገሰ መሽዑ حما ጭቆና ገይሩኻ ጨውቂንዎም እግዚአብሔር አምላክ ግን የሰምዑ እሕቶኦም ጋር ሰምዑ ሳኦል ተሳዒሩ ንጉስ ዳዊት ክመጾም ከሎ ንርኢ ማለት ነው እጂ ንሕና ከም ፍቃድ አምላክ እንተንነብር ንሕና ንእግዚአብሔር ንዕልቶም መድራውያን ነገስታት ንአምላክ እንተንግዛእ መከራና መሓፀረ እግዚአብሔር ከአመረዳና ሕያወት ጓሶት መሰደደልና ሕጂ ግን ተሪኢኹም ንሪኦ እንተሊና ወአምላክ ዛረበና ኣሎ አምልኾ ንዑ ገዲፍና አምልኾ ንሰባት ይብና ሰባት ገበርት ሓደግ ትግሪም ንሕና ወና ብሕማቅ ብልሽውና መፍልላይን ጽልእን አቲና ንእግዚአብሔር ኣብ ህይወትና ينقصنا يوم نزخ نريوها أملاخ هو يحلفوا يبنا مالك السوق جزاء كان نقص كان السوق خون مرحي كان السوق خون نحنا قديم كاجن أبتنن نحن عندنا نقبرو شو سنا يخون هدأت مس سلامي مس فقري متحللا يمس مالتي أملاخ ندحر زي اللي يجن إذا حجي نريو وين عطل زلنا هيوت يخون مالتي سلذي قديتنا يو نحنا سلتهم مرحتي خنصلي مجمريا سلو كلهم صليوا مغنياتكم فقاد أملاخ انت يكوني انت تطوعهم كدحنوا نبدحنات كنصوع سلو كلهم كنصلي انصار فقاد أملاخ كي نركب يدلينا دحراي دما عنا دما هيوتنا بهدات بمن فقاد أملاخ كنملالس منتي امنتنا نملخونا كنقبر وقال وانجيل غي عقد نزي نجر زي بايتا خفطرولنا خقبرولنا دما كنصلي لهم يقبأنا مالتي عليوت تسمع لنا أبونا كمون ممر سارة هراي مسجزينا هنكين نموت دا تعدل حاونا دياكون قرماي يتكا حفا بالكاللها نابقا دياكون حاوي الشيء ربنا عليه ونسمع لنا دياكون حاوي قطعا مزحوة فانا نسلنا هزارة حاسبين تخونا أجزاء فير أبونا أول نقريس أمح بيتنا عنا أخطايز قبرنا أوكي نزارف وعد إجزابير خون إجزابير من السجن كلنا قرأت وفر الناس اللي زلسون الله خلنا يفكنون كان تقدم يتم أقطر حدا نكتر سلسلة 4 جلا هناك أنت كل سوف نلمن نسأله 5 قبعنا قدامنا ننقص ساعات ونمخان تنايز عالم جهنم نسأله خلنا نسا قويتا دليل نازل رست ورستنا نسا زي تحلف رستي نساها بيني أثور رسيلنا هاني ضغط عنا بقدس لنا مزفين زوم نقصات نلوم زلنا زوم نقصات نلوم زلنا هاني فرحات زعبير عوش لهم تليوم مخاص اللينا نابق زعبير في المسيوم نايزه مدرزيا نسنا طرح ذي كون احتاجي تحلف الاستغفار سو مثلا سواء نوي حزبهم ملو كله على نفس منسي طرح ونكو عادي كون نيرو تخونه دي منغست وي ما راح تخاطف خالد قال زافير خمسه لنا عمينا زي اخر عايون ازياف نستنى هنا نسو امودات انتم حزب يحيزو كواداسو تاع الشعبي ابو حمخشي انغرغيرو نمنتاي نغزابير بديله كاب غزابير عاوينا يدو غزابير كاتقطع انت غيرو مليسو ስለዚህ ንሕና እውን ንንጉሳት ነቶም ዝመርሑና ቀዳምነት ንዕኦም ናብ መንግስቲ ኣምላኽ ንምውራስ ንሶም ናብ እግዚኣብሔር ምክንያቱ ጎይታ ንኩልና ከም ዝቀድም ኢሎም ኣቦና ክምልሱና ፀንሑ ጎይታ ንኩልና እዩ ኣብ ቀራንዮ ዝወዓለ ነቲ ሓደ ዝብል የብልና እሞ እዚኦም ከዓ ንተኻፈልቲ ከማና ሰባት እዮም ደቂ 9 ወርሒ እዮም ስለዚ ነዚኣ ክኸውን እንተኮይኑ ከዓ ንሕና ከዓ ምእንቲ ኩሎም ክንፅሊ ይግባኣና ናይዚኣ ወረስቲ ተኮይኖም ንሕና ከዓ ኣብዚ ምድሪ እንታይ ኢና ንኮን ንሕና ከዓ እታ ቤተ ክርስቲያን ሰባት ጎሲ ወንጌላ ተብፅሕ
ብቅድስና ንህዝብኣ ንክትሕሉ ከዓኒ ናፅነት ይህብዋ ማለት እዩ ምክንያቱ ናብ እግዚኣብሔር ዝቐረበ ኣንጻር እግዚኣብሔር ክኸውን ኣይክእልን እዩ ሳውል ዝነበረ ጳውሎስ ይቕየር ማለት እዩ እግዚኣብሔር መስገን ካልኣይቲ ዛዕባ ናይታ ኣዴታትና ክንብሎ ፀንካ ንእሽተይ መመላእታ ክትኸውን ሓሳብ ትርዳእኒ ማለት እዩ መመላእታ ክኾን ኢለ ብልክዕ ይበቅ ከም ዝቦና ክልተ ጫማ ኢሎም ዝገለፁ ክልተ የማንን ፀጋምን ኢና ንሕና ናብ ደቂ ኣንስትዮ ኣሕዋትና የማንን ፀጋመይትን ፀጋመይቲ የማነይቲ ሓደ ወይ እውን ከምዚ ንሳ ንምንታይ ተኣዛዚት ንሳ ተገዛኢት ትኸውን ምእዛዝ ዘይበዝ ይከብድ ወላ ምፍቃር ምእዛዝ ወላ ሰብ ኮሪካ ከሎ ዘዘካ ክእል ምፍቃር እኮ ሃልኣይቲ የብላ ካብ ልብኻ ክተፍቅር ምፍቃር ንብላልና እዚ ናይ ሎሚ ፍቅርና ንብሎ ዘለና ዘይኮነሲ እቲ ናይ ብሓቂ ፍቅር ናይ ጎይታና ንብል ዘለና ሰብኣይ ልክዕ ከምኡ ከፍቅር ኢና ተኣዚዝና ዘለና ከምዚ እንተኮይኑ ከዓኒ ከምቲ ክልተ ኣእዳውና የማነይትን ፀጋመይትን እንተኮይና እታ የማነይቲ ዝሰርሖ ፀጋመይቲ ኣይትኽርየላን ፀጋመይቲ ኮፍ ኢላ ኮላ የማነይቲ ሙሉእ መዓልቲ ውዒላ እውን ዝኾነ ነገራት ንዘጋጥማ ፀጋመይቲ ዝኽዳ ኮፍ ኢልክ ንኽውዒልኪ ባዕልካ ትፈጥኢልኪ ኣይትብላን ታይዳ ትድንግፀላ የነይቲ ታ የማነይቲ ማለት ሙሉእ መዓልቲ ትሰርሕ ዝባዕለት እያ ስለዚ ነናህና ኣገልግሎት ከም ዘለና ናይ ደቂ ኣንስትዮ ኣሕዋትና ከዓ ኣዝዩ ዝበለፀ ናይ ደቂ ተባዕትዮ ከዓኒ እቲ ዝበለፀ እንተኾነ ግን ክልቲአን ሓቢረን ንመን ንእግዚኣብሔር ከገልግላ ከላ ነታ ኣካልና ክልቲአን ኣእዳውና ሓቢረን ከገልግላ ከለዋ ከዓ ንእግዚኣብሔር ክብሪ ይኾኖ ኣብታ ናይ ቅዱስ ቁርባን እዛ የቕረት ኣብታ ናይ ኣማላድነት ናይ ኢየሱስ ክርስቶስ ዝብል ከዓኒ መደምደምታ ንዓይ እውን ትወሃብ ደስ ትብለኒ እቲ ኢየሱስ ክርስቶስ ኣብዚ ምድሪ ዝከሎ ኩሉ ዝገበሮ መወዳእታ ማለት በቃ ናይዚ ዓለም እዚኣ ከምዛ ስጋን ደም ናይ ኢየሱስ ክርስቶስ ህያው ኢና ንብሎ ህያው ስጋን ደም ናይ ኢየሱስ ክርስቶስ ነው ቅድሚ 2000 ዝነበረ እዩ ዝኮሲ ኢልና ንበልዖ ዘለና ዘይኮነ ህያው እዚ ስጋን ደም ሓድሽ እዩ ምክንያቱ ንዝመፅእ ንዘሎ ንኩሉ ናቶም ዝኣመና ሽዑ ካብቲ ሽዑ ቅድሚ 2000 ዓመት ዝኣመኑ ሕጂ እውን ካብቶም ዘይኣመኑ ዝነበሩ ናብ እምነት ተመፅዮም እቲ ጎይታና መድሓናን ኢየሱስ ክርስቶስ ፈፂምልካ ሕጂ ፈፂምልካ በቃ ወዲ ኣሎ ኖ ሽዑ ፈፂምልካ በቃ ሕጂ ከም ብሓድሽ ንዓኻ ክብል ክመፅእ ኢልና ዘይኮነ እቲ ሽዑ ዝተፈፀመ ህያው ስለ ዝኾነ እሞ እግዚአብሔር መስገን ከምዚያ ቦታ ዋስ ስለዝሃብኩና ከናምለኽ ነመስግኖ እዚኣ ትመስል ዲያቆን ሓወል ሓሳበይ ወሲደ ግዜ ቅራ ኣነ ቃል ወተስማዕልና ኣነ ካ ከም ተማሃራይ ሎሚ ዝተማሃርክዋ ሓንቲ ንእሽተይ ነገር ክብል ይሕፅር ኣቢለ ኣብታ ቁፅሪ 5 ኣምላኽ ሓደ እዩ እቲ ኣብ መንጎ ኣምላኽን ሰብን ዘሎ መተዓረቂ ድማ ሓደ እዩ ንሱ ከዓ እቲ ሰብ ዝኾነ ክርስቶስ ኢየሱስ እዩ ትብል ብዛዕባ እዚኣ ክዛረብ ደልየ ብግልፂ ክዛረብ ማለት እዩ ኣብ ብዙሕ መድረኽ ኣብ ቤተ ክርስቲያናት ከይተረፈ ካብ ዓበይት መምሃራን ከይተረፈ እንታይ ድብል ትምህርቲ ንሰምዕ ኢና ብዘይ ናይ ድንግል ማርያም ኣማላድነት ዓለም ኣይትድሕንያ ድብል ትምህርቲ ንሰምዕ ኢና እዚ ኣዝዩ ስሑት ትምህርቲ ስለ ዝኾነ ክንጥንቀቐሉ ይግባእ ነዚኣ የኸስምረላ ደልየ ዓለም ሓንሳብን ንሓዋርን ብደም ክርስቶስ እያ ድሒና እቲ ሰማይን ምድርን ዝፈጠረ እግዚኣብሔር እቲ ባዕሉ ንኣዳምን ሄዋንን ከድሕኖም ምዃኑ ቃል ዝኣተወሎም ፈጣሪ ንሱ ባዕሉ ስጋ ሰብ ብምልባስ እንታይ ትብል ዘላ እቲ ሰብ ዝኾነ ክርስቶስ ኢየሱስ ንሱ ባዕሉ እቲ ሰማይን ምድርን ዝፈጠረ እቲ ከድሕነኩም እየ ድበለ ንሱ ባዕሉ እታ ድሕነት ክፍፅማ ዝኽእል ካልእ ክገብራ ዝኽእል የለን እሱ ባዕሉ ሰብ ኮይኑ መፂእ ከዓ ኣተዓሪቕና ኣድሒንና ስለዚ ብጀክኡ ካልእ መድሓኒ ብጀክኡ ካልእ መተዓረቂ የብልናን ሓንሳብን ንሓዋርን ብደም ክርስቶስ ዲሒንና ኢና ብናይ ድንግል ማርያም ኣማላድነት ዶ ብከምዚ ዶ ድብል ካብ ከምዚ ዓይነት ፅንፅዋይ ክንርሕቕ ይግባእ ብደም ኢየሱስ ክርስቶስ ኢና ዲሒንና ኣብ ትሕት ኢላ እንታይ ትብል ኣላ ኣብቲ ቁፅሪ 6 ንሱ ኣብ ክንዲ ኩሉ ሰብ ገዛ ርእሱ በጃ ኣሕሊፉ ሃበ ኣብ ክንዲ ኩሉ ሰብ ሓንሳብ ተሰቂሉ ክርስቶስ ድሕሪ 2000 ዓመት ንሕና ንህለና ተወሊድና እንከላይ ንዓና ይድሒንና ነቶም ብሕጂ ዝውለዱ እውን ክርስቶስ እቲ ድሕነት ንኩሉ ይፈፂምዎ ወላ ሓንቲ ገበረን ወላ ሓንቲ ግድፈት ኣይገበረን እሱ 99 ሚእታዊት ኣድሒኑ ሓደ ሚእታዊት ድማ ካልእ ኣካል ከድሕነና ዝገደፈልና የለን ስለ ኩሉ ሞይቱ ኩሉ ነገር ፈፂምልና ክርስቶስ ነዚኣ ክብል ደልየ ፀኒልኩም ስለሰማዓኩም ንእግዚኣብሔር ኣምላኽ ኣብ ትገብርዎ ጸሎት ፀኒሉ ይስማዓኩም እምበኣር ታ ግዜ ስለ ዝኸደት ናብ ኣቦና كحلفكم ايه
راي كبرن مسجانا أملاك يكون كلكم كما يمسيكم كما يكنيكم بوش تسفم كم وين أونا دياكون محري أونا دياكون ممر أونا دياكون قرماي كلكم مزمر الزمركي كابزي خنو مهارزم سناوين تردعكم من زستنتنكم من نخلنا زخون دما حتى نحتتكم نزقوا بقى زخون كلنا تقم حسابكم كتبوا زمسكم كلكم زيابير زمن أقلقلتكم يبارخ زبلو يبلين تا ساعتون أخيلة جن أبتا بحفتنا لؤلا زتحتت حتى جن صبق جرا تملسايا كن حزاد مالنا أتصبقنا مخنياتو أشحات فيسبوك خن يوتيوب سعبت زلوهم نكرسوس أمالادي لمو إن تبهله دك توهد مهرانينا نبل زلنا نبوز حسابات زدانا قرو اللو كم نتسب كدانا قرو وخلو دما إتا أمالادنت كرسوس كم ناي أمالادنت تارا حدا قدس ويدما أمالادنت ناي قدسان كم أقرميم زقل صوو بيتا كريستيان قم بخم يتقل صنيا كم تغبها للناس انحي ناي كريستوس أمالادنت حنسابن نحوارن أبيت هذا كاميرا عتوية هل كان بوشة ما ذاك قدسان كاميرا عتوية نزل ألم إيو مغنياتو سماين مدرن كحلفيو قالي دما أي كحلفنيو أبوش تسفم تاي تقيسلنا روحنا حانتي أبوش قبروا يفلتني ممو أي تحزر لهم كد مخلطي شح عمد أمسك الكوين التزاربا شعري أبقيع ويدما معلتا وديو أبوي أي تحزر لهم من دابله معلتا ودي دسك الدلو أي كونان حنسابن نحوارن تسقيلو اتأمسك الكوينو حنسابن دتزاربو دما هياويو زل علماوي دما نتا أبرومية شمانتا سالاسان أربعتن اتزخنن كمانيو كريستوس إيسوس وتزموتا أركا موتات كواز تنسئ أبيمان أملاك كوينول مئنتانا زلمن زلو إيو حجي اتزخنن يزبل زلو اتي زفرد يزبل زلو إلهم نتا مئنتانا زلمن زلو قريص أموص وويدما كالك علات قرم كقبابو وادليو زخنن مخانو السيو زفرد مخانو السيو كاموتا زتنسئ أبي يمان أملاخ زلون نسئيو اتتبجاونتو اتحنساب سليانا زلمنن تبجاونجن زل علماوي إيو أمالادي لمو قبال كله كنسانا بديه بلنان حنساب زقبرو نزل عالمي لنا ندحر ملسنا لهم أخلي تملس مالتي مسل كله جابير أملاخنا مسجانا يبصحيو من البات اتا نايت صباح صوم زبلنا يا بزح السبات زحتتنا على نامو من البات كم قدام سعور كي مثلنا صومنا وعلنا صومنا كي نحدر كابت الليلات كابت ناي بلعت في السق مقبخن كل دا أنبري صومنا خنوعل مالت أيكونان كم تخالى أطوامات كن صوم كلنا كابسوني كساب عربي كساب سلسة ديو كساب 4 ديو كساب 6 ديو كم عقمو سبز صوم كم أيكونان جن كابت الليلات كن كل كم زلنا جن عرف إني كمتي قدام سنبت سلا صوم كازي وعل كم قدام سعر قرنا خين وسدا
ንኸነብርህ ኢልና ኢና ሓደ ሕቶ ዝመፀሞ ፅቡቕ ጥምቀት ይግበረልና እዚ በረድ ዝበሃል ዘሎ ድማ ንኹሎ ገይሩ ጥምቀት ከነኽብር ካብ መገዲ ዘይዕንቅፍ ክኸውን ድማ ኣምላኽና ባዕሉ ይሕለፎ ኣቦሻ መጽሓፍ ቅዳሴ የለ ዲብ ቀረባ ምሳኻ ምእንቲ ሰላም ዝፅለ ጸሎት ከም ብሓድሽ ኩልን ዝሕግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ልምና ኣሎና ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ ምእንቲ ሰላም ጸልዩ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕልናኸ ድንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢአትና ክሰሪየልና ነፍት ትወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኦ ንኩሉ እግዚኣብሔር ንልምነካን ማልደካን ኣለና ንጉስ ሰላም ሰላም ሃበና ኩሉ ሂብካና ኣኸምኦ እግዚኣብሔር ኣጥርየና ፀጋኻው ነፍሰልና ጀካ ንፈልጦ ባዕዳ ኣምላኽ የብልናን ቅዱስምካ ንሰመን ንፅውዕል ኣለና ኣብ ሰማያት ዘለኻ ንስኻ ሰላምካ ኣብ ልነፍሲ ኩልና ኣሕድር ኣብዚ ዓለም ዝንባርና ብሰላም ሓሉ ንኩሎም መራሕትን ሰበስልጣን ብቅዱስምካ ሰላም ሃቦም ኣብ ዙርያናን ዘሎ መኳዕንታት ዛብካ ምኽርሃብ ኣብ ምእታውናን ምውፃናን ዘሎ ጉራውትናን ብኩሉ ሰላም ሓልዎም ብህድኡን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻን እግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡ ንስ መንፈስ ቅዱስን ምስጋናን ፅንዓትን ብኡ ዘለካ ለምን ኩሉ ሰዓን ንዘለኣለም ኣለም ኣሜን መሓረ ኣምላኽ መሓረና ይቅረ በሃለ ኣምላኽ ረበለልና ሰዓት መዓልቲ ዝባረካልና ቅዱስ እግዚኣብሔር ኣምላኽና ሰዓት ዛ ምሸት እዚኣ ድማ ባርኸልና ነዚ መንፈሳዊ ማዕዲ እዚ ዝኸፈትካልና ነመስክነካ ካብዚ ተማሂርና ብመንፈስ ክንዓቢ ቃልካ ፈሊጥና መገድኻ ክንፈልጥ መገድኻ ፈሊጥና ድማ መገድኻ ሕጅና ኣባኻ ዘብፅሕ ክኸውን እስኻ ሓግዘና ቅዱስ እግዚኣብሔር ኣምላኽና ኣእምሮና ዘብርህ መገድና ዘቕንዕ ግበረልና እቲ ሓቂ ቃልካ ተማሂርና ሓቂ ክንገብር ንዓኻን ሓቀኛ ኣምላክ ክንስዕብ ድማ ኣምላኽና እስኻ ሓግዘና ብተፈላለየ ብንፋስ ብውሕጅ ብጋይሻ ትምህርቲ ንየማን ንፀጋም ሰንከልከል ከይንብል ኣምላኽና ኣብ እምነት ኣጽንዓና ኣብ እምነት ኣጽንዓና ኣብ እምነት ኣጽንዓና እቲ ጸለናየ ጸሎት ድማ ኣምላኽና እስኻ ትሪኦ እስኻ ትቕበሎ ግበረልና መዓዝ ዘቑርር ምሕረት ዘውርድ ኩሉ ኩነታትና ዝልውጥ ግበረልና እዚ ብዓለምና ንሪኦ ዘለና ኩሉ ሕማቕ ነገር ውግእን ወረ ውግእን ምንቅጥቃጥ ምድርን ህቦበላን ንፋስን ባራዕ ሓውን እግዚኣብሔር ኣምላኽና ንኩሉ እስኻ ኣቑርረልና ሰላም ካሃበና እዚ ኣብዚ ንነብረሉ ዘለና ሃገር ኣብ ግዛት ዲያብሎ ኣብ ግዛት ካሊፎርኒያ ንሪኦ ዘለና ኣምላኽና ነዳዲ ሓዊ ባርዕ መቕፃዕቲ እዩ ናይ ኩሉ እሞ እግዚኣብሔር ኣምላኽና ከም ምሕረትካ እምበር ከም በደልና ይትኺደና ከም ምሕረትካ እምበር ከም በደልና ይትኺደና ነቲ ሓዊ ዝነድድ ደሎ ኣጥፍኣልና ኦፍ ኢልካ እግዚኣብሔር ኣምላኽና ንስኻ ኣጥፍኣዮ ንሕና ድማ ክንመሃረሉ ናባኻ ክንቀርበሉ ሓይልኻ ክንፈልጠሉ እቲ መን ከማና ዝበሃለሉ ዝነበረ ከተማ እቲ ናይ ዓለምና ጥበበኛታትን ሃብታማትን ክኢላታትን ዝበሃሉ ዝቕመጥዎ ከተማ እዩ ብክልተ ሰለስተ መዓልቲ ናብ ሓሙኽሽቲ ኮይኑ እንሪኦ ዘለና ኣምላኽና ሕጂ እውን እቲ ዝመፅእ ነገር ልዕሌኻ ሓያል ልዕሌኻ ክኢላ ልዕሌኻ ጥበበኛ ልዕሌኻ ሃብታም ከም ዘየሎ ዘፍልጥ ግበረልና ቅዱስ እግዚኣብሔር ኣምላኽና ኣብ ሕማም ዘለው ፈውሰልና ኣብ ሓዘን ዘለው ፃናንዓልና ተጨኒቆም ዘለው ርህወሎም ጠምዮም ፀሚኦም ዘለው ንስዓዮም ብስጋብ ነፍሱ ተኣስሩ ፍትሓዮም ፋሕ ዝበለ ኣክቦም ኣብ ፀባን ዘለው ድማ መስተርሆ ፍጠረሎም ብርሃነ ልደትካ ብድሓነ ሰላም ከም ዘምፅሓኻና ብርሃነ ጥምቀትካ ድማ ብድሓነ ሰላም ኣብፅሓና
ምሳና ዝውዓልካ ነመስግነካ ምሳና ክትሓድር ድማ ንምዕቆበካ ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማይታትን ጸሎት ኣይትፈለየና ከምቲ ንሃዋርያት ዝምሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዓውሳና ደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕሊናኸ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ይፍታህ ወይ ስረ ጊዜና አምላክን መድኃኒት ኢየሱስ ክርስቶስ ካኒከ ጋና ሰራያት ያደምሳሲ አበሳ ወልዶ ለብርከሳት ብርሃን አንቱም አብየ ካናት ወይ ዲያቆናት ሮን ሳይሩ ገጻናት በበስምኩም ኩን ፍታኑ ንጻነ ይረስየነስ ኩሉዋን ሰማያት እግዚኦ መሐረነ ክርስቶስ መልዓሰር ተኽልተ እግዚኦ መሐረነ ክርስቶስ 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 ጸጎና አብየ ቀሲስ በጸሎትከ ቅድስ على فهم حالكم بالمطلع من تقدس عما سرحت بتاعكم من تقدسنا مريم محرنا كسوس من العسل بنت اجزتنا مريم محرنا كسوس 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 ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብዘ ዘለና የቦታን ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ንኩልኹም ድማ ዘመን ኣገልግሎትኩም ይባርኽ ብሩኽ ምሸት ብሩኽ ለይቲ ይግበረልና يسمعنا من مرض يكون كلهم سلام ليتي ቴንክ ዩ ኣቦታትና ቃል ህይወት የስማዓልና ጽቡቕ ተማሂርና ድሓን ሕደሩ ሰላም ክበርና كلكم أبوتاتنا سلام احضرنا ጸሎትኩም ኣይፈልየና ብሩኽ ለይቲ ቃል ህይወት የስማዓልና እኔልና ኣቦና ሶሪ ከኣታ ቪድዮ ክተርገለት ተጠዊቃህኒ I'm so sorry ብሩኽ ምሸት ይምስየና ስለ ዝነበረና ናይ ትምህርቲ ጊዜ እግዚአብሔር ዝተመስገነ ይኹን ቃለ ህይወት የስማዓልና ብሩኽ ለይቲ ቃል ህይወት ይስማዕና አገልግሎትኩም ይባረክ ቃል ህይወት የስማዓልና ሁላትኩም አቦታት ብሩኽ ለይቲ አሜን ብሩኽ ለይቲ ግበረልና አንሕደሩ ቃል ህይወት የስማዓልና ብሩኽ ለይቲ